ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። ምሳኹም ዝጸንሐ ኣዳላውን ኣቕራብን ሻይ ገብረሃንስ እየ። ንሎሚ ዕዱም ኣሎኒ፣ ዕዱመይ ዓብዱራሕማን ቡሃሽም ካብ ዓዲ እንግሊዝ እዩ። ሎሚ ነካይዶ ዕላል ብዛዕባ እቲ ቅድሚ 12 ዓመት ኣብ ኤርትራ ኣብ እንዳ ዜና ዝተፈጸመ ናይ ለውጢ ፈተነ ብወዲ ዓሊ ዝፍለጥ ማለት እዩ። ንዕኡ መለስ ኢልና ክንዝክሮን ከመይ ነይሩ፣ ሕጂ ድሕሪኡ ከ እንታይ ስዒቡ፣ መበገሲ ናይቲ ስርሒት ከ እንታይ ነይሩ፣ ብስርሒት ፎርቶ ዝፍለጥ ማለት እየ። ነጥብታት ክንትንክፍ ኢና። ፈቓደኛ ኮንካ ስለ ዝመጻእካ ኣመስግነካ መጀመርታ። ኣነ ሻይ። ጽቡቕ። እስኪ ዕለት 21 ወርሒ 1 ልክዕ ከምዛ ሎማዓንቲ ማለት እዩ፣ እዚ መደብ ዓርቢ ስለ ዝፍኖ፣ ሎሚ ግን ነቲ ዕላል ንገብሮ ኣለና ማለት እዩ። ኣነ ሽዑ ኣብ እስራኤል እየ ነይረ፣ ኣብ ዝተወሰነ ቦታታት፣ ቦታ እውን ኣይርስዓን እየ፣ እቲ ዜና ክቃላሕ ከሎ ብራድዮ ኤረና ማለት እዩ። ንስኻ ከመይ ትዝክሮ? ኣበይ ነይርካ? ቅድሚኡ ሓበሬታ ነይርካ ድዩ ዋላስ ከም መብዛሕትኡ ሰብ ሃንደበት ነይሩ ንዓኻ እቲ ፍጻመ? ኣብታ ዕለት እያ መጀመርያ ቅድሚያ ሓበሬታ ገለ ኣይነበረንን፣ ዝፈልጦ ነገር ኣይነበረን። ሃንደበት እዩ ነይሩ። ሓንቲ ነጣፊት ኣብ ናይ ሰብኣዊ መሰላት መሓዛና ነይራ ሽዑ፣ ትነግረኒ ከምዚ ኣሎ፣ ኣብ ኤርትራ ቁሩብ ምንቅስቓስ ኣለዎ ናይ ሰራዊት። እቲ ቲቪ ኤሪ ኸዓ ተቖጻጺሮሞ ኣለዉ ገለ ትብለኒ። ሽዑ ኣብኡ ከለኹ ቲቪ ኤሪ ነይራትኒ፣ ከፊተ ቼክ ምስ ገበርኩ ካብ ኤር ወፂኣ ከም ዘላ ተረዲኒ። ስለዚ እቲ ሓበሬታ ርጉፅ ምዃኑ ፈልጥ። ካልእ እንታይ ሓበሬታ ኣለኪ ገለ ምስ በልኩዋ እውን ድምፂ ተስምዓኒ፣ ኣብ ኣስመራ ከምዚ ምንቅስቓስ ከም ዘሎ። ሽዑ ኢሚድየትሊ ክከታተል ይጅምር። እቲ ኩነታት ሓቂ ምዃኑ፣ ምንቅስቓሳት ከም ዘሎ፣ እቲ ጉዳይ ክጋዋሕ ከዓ ይጅምር። ሕጂ ኣብቲ ግዜ እቲ ሰባት ይድውሉለይ፣ ኣነ እውን ዝድውለሎም ይደዋውል ገለመለ። ኣብ መወዳእታ ኣብቲ ሽዑ ስቲል ኣብቲ ናይ መጀመርያ ሰዓታት ናይቲ ዕለት እቲ ማለት እዩ፣ ብኣልጀዚራ ይድወለለይ፣ ክትቀርብ ገለ ብሉኒ፣ ሕራይ ይብሎም። ኣልጀዚራ ዓረብኛ ማለት እዩ። ደሓር ምስ ከድኩ ወላ ኣብ መገዲ ከለኹ እቶም ነቲ ፕሮግራም ሪሰርች ዝገብሩ ዘዳልዉ ገለ ይሓቱኻ እዮም። ሕጂ ገና ኣብ መገዲ ከለኹ የዛርቡኒ፣ ከምዚ ዕልዋ ተፈጺሙ ብኤርትራ ገለ መለ ብሉኒ። እንደ ዕልዋስ ኣይመስለንን፣ ግን ምንቅስቓስ ከም ዘሎ እየ ተረዲአ ዘለኹ ክሳብ ሕጂ ገለ ብሎም። ኖ ኖ፣ ቅድሜኻ ዝረኸብናዮም ነይሮም ኤርትራውያን ፖለቲከኛታት፣ ገሊኦም ናይ ገለ ውድባት ሓለፍቲ፣ ኣቦ ወንበራትን ገለመለን ዝብሉ፣ እዚ ጉዳይ እዚ ኣረጋጊጾም ኣለዉ ገለ ይብሉኒ። ዋል እንተረጋገጽዎ ንዓቶም ትሓትዎም ማለት እዩ። ግን ኣነ ብወገነይ እቲ ምንቅስቓስ ከም ዘሎ፣ እቲ ምንቅስቓስ ከዓ ናይ ሕቶታት ከም ዘልዕል ደኣ እምበር ናይ ዕልዋ ኣይመስለንን ይብሎም ማለት እዩ። ግን እቲ ዘለኒ ሓበሬታ ከዓ እሙን ሓበሬታ እዩ ገለ ይብሎም። ሕጂ ኣብኣ ቁሩብ ክላሽ ይፍጠር ማለት እዩ ኣብ መንጎ ናይ ኣልጀዚራ ሪሰርቸርስ። ከምኡ እንዳበልኩ ኣብቲ ስቱድዮ ይበጽሕ ማለት እዩ። ኣብ ለንደን እየ ነይረ። ሕጂ ኣብቲ ስቱድዮ ከዓ ከምኡ ርግፀኛታት ኮይኖም፣ ምክንያቱ ቅድሚ ክልተ ሰለስተ ዝኾኑ ገለ ሰባት ኣዛሪቦም ነይሮም። ከም ዝመስለኒ ካብ ማእከላይ ምብራቕ ነይሮም መብዛሕቶም፣ ዋላ ኩሎም እንተዘይኮኑ። ሕጂ ከም ዝተረጋገፀ ክውን ገይሮም እዮም ዘቕርቦ እቲ ሓበሬታ፣ ዕልዋ ከም ዝተገብረ፣ ሓለፍቲ ናይ ምክልኻልን ካልኦትን መንግስቲ ከም ዝተቆፃፀሩን ገለመለን እዮም ዝዛረቡ። ኣብኡ እውን ኣብ ክላሽ ንኣቱ ማለት እዩ ምስቲ ጆርናሊስት። ኣነ በቲ ዘለኒ ሓበሬታ ኩሉ ግዜ እምነት ኣለኒ፣ ኣብ ዘቕርቦ ሓበሬታ ርግፀኛ ተዘይኮንኩ፣ ማለት ስቕ ኢልካ ዘይበሰለ ሓሳብ ወይ ሓበሬታ ክቐርብ ኣይፈቱን እየ። ምክንያቱ ሓላፍነት ከዓ ኣለካ፣ ኖ፣ ሚልዮናት ዝሰምዕዎ ዝርእይዎ ፕሮግራም እንድሕር ኮይኑ፣ ናትካ ጥራሕ ኣይኮነን እቲ ሓላፍነት፣ ናይዚኣቶም እውን እንታይ ዓይነት ሓበሬታ ተስንቖም ኣለኻ። ካልእ ስቕ ኢልካ ጓሂርካ ኣቢልካ ውዒላ ሓዲራ ከይጸንሐት እታ ጉዳይ ከዓ እታ ሓቂ ክትወፅእ እያ። ስለዚ ክትሕሱ ወይ ከዓ ክትጀሃር ወይ ገለ ከዓ ጽቡቕ ኣይኮነን። ሕጂ ብኸምዚ ንሳቶም ይደፉኒ ሓደ ዕልዋ ከም ዝኾነ፣ ኣነ ከዓ ኖ ዕልዋ ዝበሃል ነገር የለን ኣብዚ ጉዳይ እዚ። ሓደ ናይ ሰራዊት ምንቅስቃስ ተገይሩ ኣሎ፣ ምናልባት ገለ ኣካል ናይቲ ሰራዊት ክልውን እውን ከይከውን ይኽእል እዩ። ግን እቲ ጉዳይ በቲ ክሳብ ሕጂ ዘለና ሓበሬታ ብዓረብኛ መጥለብ ይብሎ፣ ማለት ናይ ሕቶታት ኣልዒሎም ቅዋም ይተግበር፣ እሱራት ይፈትሑ፣ ናይ ሳዋ ናይ ዕስክርና ገደብ ይገበረሉ ዝዓይነት እዩ እቲ ሕቶታት። ስለዚ ኣብ ከለኹ ዋላ ከም ኣናሊስት እንታይ እየ ዝብሎም፣ እንድሕር ናይ ሕቶታት ዘቕርብ እንድሕር ኮይኑ እቲ ምንቅስቃስ ነቲ ዘሎ ስርዓት ሌጂቲመሲ ሂብዎ ኣሎ ማለት እዩ። ኣሚኑሉ ኣሎ ከም ሕጋዊ ስርዓት። ስለዚ እዝን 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 ጎዲሉ ኣሎ፣ ነዚ ኣተግብረለይ እዩ ዝብሎ ዘሎ። ናይ ዕልዋ ስቴትመንት እንድሕር ኮይኑ ግን፣ ናይ ዕልዋ መጀመርያ ትወፅእ ኣዋጅ እንታይ እያ? እቲ ዝፀንሐ ስርዓት ኣልጊስናዮ ኣለና፣ እቲ ፕሬዚደንት እውን ኣብ ትሕቲ ቁፅፅር ኣውዒልናዮ ኣለና፣ ንድሕነቱ እውን ክበሃል ኣብ ዘይተፈልጠ ቦታ ግን ኣብ ፀጥታ ከም ዝሕሎ ዘሎ፣ ሳልሳይ ነዚ እዋናዊ መሰጋገሪ መድረኽ ከዓ ዝኸውን ሓደ ናይ ወታደራት ሓለፍቲ ድዩ ዋላ ናይ ዝደለይዎ ሽማግለ ጌርና ኣለና። ነዚ እዋን እዚ ዘመሓድር እቲ ክስርሓሉ ዝፀንሐ ሕግታት ይኹን ወይ ቅዋም ንግዜኡ ከዓ ማለት ጠጠው ኣቢልና ኣለና ገለመለ ይብሉ እንተነይሩ ማለት እዩ። ቅዋም ሕጂ እቲ ናይ ዕልዋ ስቴትመንት ፍሉጥ እዩ። ኖ፣ ናይ ዕልዋ ስቴትመንት ግበረለይ ኣይትብሎን ኢኻ። ኣልጊሰዮ ኣለኹ፣ ከምዝን ከምዝን ከዓ ክገብር እየ፣ ብከምዚ ከዓ መሰጋገሪ መድረኽ ናብ ዲሞክራሲ ናብ ህዝቢ ከርክቦ እየ ስልጣን ኢሉ እዩ ዝእውጅ እቲ ዕልዋ ዝገብር ማለት እዩ። ስለዚ ኢሎም በዚ ከምዚ እንድሕር ርኢናዮ እውን እቲ ስቴትመንት ክሳብ ሕጂ ሰሚዕናዮ ዘለና ወፂኡ ዝተባሃለ ንቁሩብ ደቃይቅ ኣብ ቲቪ ኤረ ዝተዘርበሉ ናይ ሕቶታት ስቴትመንት እዩ ዳ እምበር፣ ናይ ጠለብ ስቴትመንት እዩ ዳ እምበር ናይ ዕልዋ ስቴትመንት ኣይኮነን ኢሎም ኣይፈትውዋን መስለኒ ኣብዚ። ኤኒወይ ምክንያቱ በቲ ዝሓለፈ ታሽሙ ዳርጋ ዓጊቦም ነይሮም እዮም ዝመስሉ። ነቲ ዕጎቶም ዘጋጮ ግን ከዓ ኣብ ፅኑዕ ሓደ ናይ ሓበሬታ እኹል እሙን ዝኾነ ሓበሬታ ስለ ዘለኒ፣ ካልኣይ ከዓ ወላ በቲ ዝተረኽበ ክሳብ ሕጂ ዘሎ ሓበሬታ ከም ኣናሊስት ከዓ ክትሪኦ ከለኻ፣ ብኣናሊሲስ ክትሪኦ ከለኻ ናይ ዕልዋ ኣዋጅን ናይ ጠለብ ኣዋጅን ክልተ ዝተፈላለየ ነገራት እዩ። ስለዚ ብከምዚኣ እታ ኢንተርቪው ፅቡቅ ዝኸደት ኣይመስለንን ሽዑ፣ ምክንያቱ ንሶም ኣይተሰማምዑን፣ ኣነ እውን ምስኣቶም ክሰማማዕ ኣንፃርቲ ዘለና ሓበሬታን እምነትን ኣይከኣልናን። ድሕሪያ ካልኣይ ግዜ ኣየቕርቡንን ኣብታ ናይ ዓረብኛ። ግን ደሓር ኣይ ቲንክ ኣብ ንፅባሕታ ድብ ገለ ኣብ ናይ እንግሊዝኛ ፀዊዖምኒ ማለት እዩ። ኣብቲ ሓደ ናይ ፕራይም ፕሮግራም ኣለዎም ኢንሳይድ ስቶሪ ዝብል፣ ኣብኡ ምስ ክልተ ወፃእተኛታት፣ ሓደ ካብ ኦክስፎርድ ካብ ዓዲ እንግሊዝ፣ ሓደ ካብ ዋሽንግተን፣ ሳልሳዮም ከዓ ኣነ ኮይና፣ ኣብኡ ብዛዕባ እቲ ህልው ኩነታት ገለመለ ንሓደ ሰዓት ዝኸውን ማለት ዲስካሽን ጌርና፣ ኣናሊሲስ ኣቕሪብና ገለመለ ማለት እዩ። ሶ እዚ ነይሩ እቲ ውዕሎ ናይቲ ነይረ። ንሳታ ድሕሪቲ ምስ ብእንግሊሽ ዝገበርካያ ኢንሳይድ ስቶሪ ትብል ተኸታቲለያ ነይረ። ናይ ዓረብ ኣይተኸታተልኳን ኣይበልኳን። ሕጂ እስኻ ግን እቲ ከምኡ ክትብል ዝደረኸካ፣ ሕጂ ሓሊፉ ክንደይ ዓመታት እንታይ መልሲ ትህብ ፍሉጥ ኮይኑ ኣሎ። ሽዑ ግን ኣብ ሓንቲ መዓልቲ እያ ዘትብለን ዘለኻ ሓበሬታ ክትህብ ወሲንካ ወይ መሪፅካ እሞኒ፣ ሕጂ ናይ ምንጭኻ ሓይሊ ድዩ ከምኡ ገይሩካ ዋላስ ናይ ትብሎ ዘለኻ ዝቐረበ ፅሑፍ ስለ ዝረኣኻዮ ወይ ተወሳኺ ካብ ኤርትራ ዝረኸብካዮ ሓበሬታ ነይሩ ድዩ ከምኡ ተኣማሚንካ ክትምልስ ዘኽኣለካ? እወ፣ እቲ ሓደ ፅቡቅ እቲ ብዙሕ ቋንቋታት ምዝራብ ሓደ ካብቲ ፀጋታት እዩ። በዛ ኣጋጣሚ እዚ ንኩሎም ኣሕዋት ኤርትራውያን ክብሎ ዝደሊ፣ ብኩሉ ትረኽቦ ኢኻ ማለት እዩ። እቲ ሓበሬታታት ብእንግሊዝኛ፣ ብዓረብኛ፣ ብትግርኛ፣ ብኣምሓርኛ፣ ብኩሉ። ሕጂ ነዚ ተነፃፅሮ ትኽእል ማለት እዩ። ክሮስ ሬፈረንስ ትገብር። ደሓር ካብኡ እቲ ማለት እንድሕር እቲ ሓሳብ ሓደ ኮይኑ ብኩሉ ቋንቋታት ትረኽቦ ዘለካ ሓበሬታታት ፅቡቕ እንተዘይኮነ እውን ኣዛሚድካ ኣመዛዚንካን ኣቢልካ ሓደ ተመዛዛኒ ዝኾነ ሓሳብ ንኸተቕርብ ይሕግዘካ ማለት እዩ። እሱ ሓደ ንሱ ነይሩ። ካልኣይ ከዓ ደሓን ዝኾነ ኔትወርክ ኣለኒ ኩሉ ግዜ፣ ብነት ኣዕሩኽተይ መቓልስተይ ገለ ዝብሎም ከዓ ብዝተፈላለየ ኣብ ዝተፈላለየ ፀፍሕታት ነንሕድሕዶም ከዓ ዘይራኸቡ ግን ኣነ ከዓ ምስ ኩላቶም ናይ ምርኻብ ዕድልን ፀጋታትን ስለ ዘለኒ በዝን ወዲዝን እቲ ዝድለ ነቲ ሽዑ ዝኸውን ሓበሬታ እኹል ነይሩኒ። ኣትሊስት ኢንፋክት ነቲ ኢምባላንስድ ዝኾነ ኣዘራርባታት ክፍኖ ጀሚሩ ዝነበረ ንዑ ቅርብ ሸክ ገይርዎ ባህላይ ኣነ። ምክንያቱ ገሊኡ ዳርጋ ክውን ገይሩ ወሲዱ እከለ ከማን ክሳብ ፕራይም ሚኒስተር ኮይኑ እከለ ከምዚ ኮይኑ ክሳብ ዝብልሉ ኩነታት በፂሑ ነይሩ ኣብቲ ናይ ዓረብኛ። ስለዚ ንዑ ቁሩብ ማለት ከም ዝሓስብሉ ገይረዮም ማለት እዩ ነቶም ኣልጀዚራ ሓለፍቶምን። ድሓር እውን ፀኒሑ ባዕሎም ዝረኸቦ ክኸውን ይኽእል እዩ እቲ ሓበሬታታት። ግን እታ ሸዓ ሰዓት ዝነበረት ኩነታት በዝን በቲ ካልኣይ ከዓ እቲ ዝበልኩኻ እንታይ እቲ ጠለባት ናይዚ ምንቅስቃስ እዚ ኢለ ኣብኡ ቼክ ምስ ገበርኩ እውን ዝረኸብክዎ ናይ ዕልዋ ዘይኮነ ናይ ጠለብ እንታሽሙ እዩ ነይሩ፣ ኣዋጅ እዩ ነይሩ። ስለዚ እዚ ኩሉ ሓጋዚ ነይሩ ኣብቲ ሽዑ መዓልቲ ማለት እዩ፣ ኣብቲ ሓፂር ግዜ። ካልእ ምናልባት ኣብዚ ክጠቕሶ ዝደሊ፣ ንሕና ኦፍኮርስ ኣብ ዓድና ናይ ሚድያ ዕፅዋ ኣሎ። ስለዚ ዓብይ ተስፋ ነይሩኒ ሽዑ መዓልቲ። ኢንፋክት ዓለ ለገል ብውሕዱ ናይ ሚድያ ካቨሬጅ ብደገ ንዓለም ኣብ ውሽጢ ዓዲ እንታይ ይኸውን ኣሎ ከስምዕ ዝኽእል፣ ምናልባት ከምዚ ዓይነት ተራ ወላ ኮኦርዲኔሽን ኣይምበር ወላ ዝኾነ ዓይነት ርክብ ኣይምበር ምስቶም ኣብ ውሽጢ ዝነበሩን ምስቲ ኣብቲ ምንቅስቃስ ዝነበሩ ኣይምበር ደኣ እምበር ጥራሕ ንዲሞክራስን ሕቶ ናይ ህዝብን ዘልዕል ሽቶ ሒዞም ዝንቀሳቐሱ ክሳብ ዝኾኑ ሽዑ ድሉው ነይረ። ከምኡ ዓይነት ናይ ሚድያ ካቨሬጅ ካብኡ እውን ሓሊፍካ እንተተኻእለ እውን እንተድለየ እውን ዋላ ክሳብ ናይ ዲፕሎማሲን ናይ ካልእን ምንቅስቃሳት ብናተይ ተበግሶ ክገብር ድልወነት ነይሩኒ። እቲ ስርዓት እውን ኣብቲ ሽዑ ግዜ እዚ ዘስግኦ ይመስል ካብቲ ናይ ውሽጢ ሓቢኡ ሓባቢኡ ክሓልፎ ዝደሊ ዝነበረ ብደገ ክጋዋሕ ምስ ጀመረ ሽዑ ብቐጥታ እንታይ ሰሚዕና ኣብ ውሽጢ ዓዲ ኣልጀዚራ ሰብ ከይከታተል ተኸልኪሉ ገለመለ ኢሎም ኣብቲ ናይ ፓብሊክ ስፔስ ማለት እዩ፣ ኣብ ከተማ ኣብ እንዳ ሻሂታት እንዳ ሬስቶራንትስ እንዳ ገለመለ ኣልጀዚራ ከይውልዑ ገለ ተኸልኪሎም ማለት እዩ። ክንደይ ከም ዝቐፀለት ሕጂ ኣይዝክሮን፣ ግን ኣብቲ ሽዑ ቅንያት ተኸልኪላ ነይራ ኣልጀዚራ ዝብል ሰሚዕና። ብኡ ምኽንያት ከዓ ክንዲ ምንታይ እቲ ስርዓት ኣብ ራዕዲ ወይ ከዓ ፍርሓት ስግኣት ከም ዝኣተወ ትርዳእ ማለት እዩ። እቲ ምንቅስቃስ ናይ ሚድያ ንጥራሕ ንደገ ዘይኮነ ንውሽጢ እውን ከም ክጠቅም ዝኽእል ሽዑ እውን ተረዲእና ማለት እዩ። ምክንያቱ ኣብ ውሽጢ ዓዲ ዘሎ ኩሉ ይኮነን ሰሚዕዎ። ኢንፋክት ሓደ ካብቲ ካልእ ሓበሬታታት ዝነበረና ግረፎ ካልእ ከተማታት ዋላ ውሽጢ ኣስመራ ከማን እንታይ ይኸይድ ኣሎ እንታይ ይኸውን ኣሎ ዘይሰምዐ እውን ብዙሕ ነይሩ ሽዑ መዓልቲ ማለት እዩ። ስለዚ ኣብ ወፃኢ ጥራሕ ኣይኮነን እቲ ሰብ ከይሰምዐን ብዙሕ ከይፈለጠን ዝፀንሐ ሽዑ ኣብቲ ናይ መጀመርያ ሰዓታት። እዋ እቲ ሓደ እቲ ፍጻመ ንኣዝዩ ሓፂር እዩ፣ ንኣዝዩ ሓፂር ደቃይቕ ንበሎ ወይ ሰዓታት ንበሎ እዩ ተኻይዱ ነይሩ ወይ ኮይኑ ነይሩ። ስለዚ በዚ ዝበልካዮ መንፅር ከዓ ውሽጢ ኤርትራ እውን ዝሰምዑ ሰባት ኣይነበሮን ክሳብ ዝዝክሮ ኣነ ማለት እዩ። ሕጂ እሱ እቲ ድርኺት ድሓር ክሳብዚ ግዜ እዚ ብዘሎካ ተመክሮ ፍልጠት መረዳእታ እቲ ድርኺት እኹል ነይሩ ኢልካ ትኣምን? ኪንኡ ክኸይድ ነይርዎ እቲ ጠለባት ዝብል መደምደምታ ዶ ትበፅሕ ድሕሪ እዚ ኩሉ ዝሰዓበ ኩነታት ናይ ኤርትራ? ወል ኩሉ ግዜ ሓደ ክንርድኦ ዘለና ኣብ ደገ ኮይንካ ክትመዝኖ ከለኻ ከምቲ ውሽጢ ዘሎ ሓደ ኣይኮነን። ኣብ ውሽጢ ናይ ብሓቂ ዕፁውን ፅንኩርን ኩነታት እዩ። ስለዚ እቶም ኣብኡ ዘለዉ እውን ክንዲ ምንታይ ስግኣትን ፍርሓትን እንዳሃለዎም ከም ዝሰርሑ ርዱእ እዩ ማለት እዩ። ስለዚ ኣቃሊልካ ዝረአ ኣይኮነን። ዝኾነ ዓይነት ምንቅስቃስ ኣብ ውሽጢ ኤርትራ ዝግበር ቀሊል ኣይኮነን። ይትረፍ ኣብ ውሽጢ ኤርትራ ኣይኮነን፣ ንሕናስ ዋላ ወፃኢ ዘለና ማን ክሳብ ዝቐረባ እዋናት ክንደይ ፈሪሑ ሓፊሩ ተሓቢኡ ኮፍ ዝብል ዝነበረ። ስለዚ ሓደ እዚ ኣሎ። ካልኣይ እቲ ውሽጢ ብደሓር ማለት ጸኒሕካ ክትሪኦ ከለኻ ክንዲ ምንታይ ናይ ኮኦርዲኔሽን ናይ ምውህሃድ ጉድለታት ከም ዝነበረ እውን ኣብኡ ይርዳእካ ማለት እዩ። ምክንያቱ እቲ ምንቅስቃሳት ክትሪኦ ከለኻ ካብ ደቡብ ጀሚርካ ንከተማ ኣስመራ ምእታው ገለ እዚ ኩሉ መዓት ኣዒንትን መዓት ኣእዛንን ኣለዋ ማለት እዩ። ስለዚ እቲ ሓበሬታታት ኣብቲ ዝደልዮ ቦታታት በፂሑን ተቐሪቦምሉ ከም ዝፀንሑ በቲ ናይ መንግስቲ ወይ ከዓ በቲ ናይ ስርዓት ፍሉጥ እዩ ነይሩ ማለት እዩ። ክሳብ ታንክታትን ገለመለን ከተንቀሳቐስ ከለኻ ቀሊል ነገር ኣይኮነን፣ ካብ ዓይኒ ዝስወር ነገር ኣይኮነን። ሕጂ ናብ ከምኡ ከማን ምድሃቦም እንታይ ዓይነት ኣተሓሳስባ እዩ ነይሩ? እዚ ባዕሎም ዝፈልጥዎ ንሳቶም ምናልባት ዝምልስዎ ክኸውን ይኽእል እዩ። ግን ኣብ ቅድሚ ዓይኒ ናይቲ ስርዓት ክትንቀሳቐስ እሞ ኸዓ ብዓበይቲ ናይ ማለት ናይ መሳርሒታት ከም ታንክታትን ገለን ከተንቀሳቐስ ከለኻ ከቢድ እዩ። ሕጂ ከምኡ ኣንቀሳቒስካ ሓደ ጠለባት ከተቕርብ ይኹን ካልእ ክትገብር ቀሊል ነገር ኣይኮነን፣ ከቢድ እዩ ነይሩ። ግን እቲ ስልቲ ከዓ ቅኑዕ ነይሩ ኣይመስለንን። ምክንያቱ ደሓር እውን ክወፅእ ዝጀመረ ስርዓት ሓደ እቲ ንፈልጦ ናይ ፀጥታ መሓውር ጥራሕ ኣይኮነን ዘለዎ፣ ዘይፍለጥ እውን መሓውር ኣለዎ። ኣብ ሓደ ናይ ኢንተሊጀንስ ፀብፃብ ወይ ጋዜጣ ክሳብ 7000 ዝኾኑ ብገንዘብን ብዕጥቅን ካብ ዝኾነ ዓይነት መደበኛ ሰራዊት ይኹን ወላ ናይ ፀጥታ ሓይሊ ዝሓየሉ ማለት እዩ ከም ዘለዎ፣ ናቶም ሎያልቲ ከዓ ናቶም ተሓታትነት ከዓ ብቐጥታ ነቲ ፕሬዚደንት ምዃኑ ብጀክኡ ንካልእ ዘይኣምኑ ወይ ከዓ ዘይቅበሉ እዚኣቶም ናይ ብሓቂ ሎያል ዝኾኑ ሓይሊ ከም ዘሎ ኣብቲ ፀብፃብ ወፂኡ ነይሩ በቲ ሽዑ ግዜ። 7000 ኢልዎ ደኣ እምበር ብናተይ ገምጋም ምናልባት ካብ 25000 ንላዕሊ እውን ክኾኑ ይኽእሉ እዮም። እዚኣቶም ኣይትሪኦምን ኢኻ ማለት ናይ ጀነራል ወይ ናይ ኮሎኔል ማዕረግ የብሎምን፣ ናይ ሚኒስትርነት ማዕረግ እውን የብሎምን። ግን ኣብ ኩሉ ፀፍሕታት ናይቲ ሃገር ናይ ሲቪል ሰርቪስ ይኹን ናይ ፀጥታ ይኹን ናይ ሰራዊት ይኹን ኣብ ኩሉ ኣለዉ፣ ኢንቪዚብል ኮይኖም ማለት እዩ። ግን ስልጣን ካብ ማንም ንላዕሊ ካብቲ ጀነራልን ካብቲ ሚኒስትርን ንላዕሊ ስልጣን ዘለዎም ገበርቲ ሓደግቲ ሙሉእ ተሓታትነቶም ከዓ ነቲ ፕሬዚደንት ዝኾኑ ሓይሊ ከም ዘለዉ ይፍለጥ እዩ። ኮስኪሶም ከም ዘዕበይዎም ማለት እዩ ካብ ህፃናት ከለዉ ካብ ንኣሽቱ ቆልዑት ከለዉ። ስለዚ እዚ ሓደ ኣብ ግምት ዘይኣተወ እዩ ዝመስል። ካልእ እቲ ሰራዊት እውን ባዕሉ ኩሉ ብሓንሳብ ተዋሂዱ ብሓደ ኮማንደር ተመሪሑ ዝገበሮ ኣይመስልን እዩ። ሕጂ ኣብዚ ከዓ ሓደ ካልእ ዓቢ ፀገም እዩ ማለት እዩ። ሓደ ማለት ፅቡቅ ኮይኑ ኣጋጣሚ ዕድል ኣብ ውግእ ሕድሕድ ኣይተኣትወን እምበር ኣብ ውሽጢ ኣስመራ ካልእ ምስቲ ካልእ ሰራዊት እውን ብዙሕ ፀገማት ክፍጠር ምተኻእለ ነይሩ። ብትእዛዝ ይኹን ብዘይ ፍልጠትን ብካልእ ምክንያታት። ሕጂ እቲ ስራሕ ኦፍ ኮርስ እቲ ፍራስትሬሽን ከም ዘሎ በቃ እቲ ሰብ ገለስ ክግበር ኣለዎ ዝብል ኣብ ከምኡታት ማለት ኮንክሉዥን ከም ዝበፅሐ ፍሉጥ እዩ። ናብኣ ሕጂ ክመፀካ እየ። ይቕሬታ። ሕጂ እቲ 2009 በቲ ብናይ መንግስቲ ማዕከናት ዜና በሎ በቲ ናይ ፕሮፓጋንዳ ማሽን ናቱ እገዳ ከም ዝመፀ ንኤርትራን ብኡ መንፅር ከዓ እቲ ሽግር ከም ዝበኣሰን ህዝቢ መነባብሮ ከዓ ከም ዝበኣሰ ይግለፅ ነይሩ ኣብቲ ግዜ እቲ። በቲ ካልእ ወገን ከዓ ብልክዕ ናይ ህዝቢ መነባብሮ ብጣዕሚ ብኢሱ ነይሩ። ካብ ከበሳታት ናብ ጋሽ ባርካ ዝኸዱ ነይሮም ተገዲዶም። እቲ ወላዲ ካብ ከተማ ናብ ከተማ ካብ ገጠር ናብ ገጠር እኽሊ ኮነ ዝኾነ ኣስቤዛ ሒዙ ክኸይድ እውን ዝተኸልከለሉ ዓመታት ነይሩ። 2013 ሕጂ ውፅኢት ናይዚ ሕሱም ዝኾነ ተመክሮ ምንባራ ብዙሓት ይትንትኑ እዮም። ሕጂ 2013 ምስ ተፈተነ እቲ ስርዓት ለውጢ ክገብር ኣይተራእየን። ኣንኮራ ነቶም ኣብ ለውጢ ኣብቲ ቦታ ኣብቲ ፍጻመ ዝተሳተፉ ዝበሎም መብዛሕትኦም ከዓ ብምስልምና ዝፍለጡ ዋላ እውን ተሓባበርቶም በቲ ካልእ ሃይማኖት ማለት እየ ከም ዝኣሰረ ከዓ እዩ ዝፍለጥ። ስለምንታይ ይመስለካ ክንድኡ ዓይነት ስጉምቲ ተወሲዱ ክነሱ ህዝቢ እውን ኣብ ኣዝዩ ሕሱም መነባብሮ እንዳነበረ እንዳፈለጠ ከሎ ስለምንታይ ይመስለካ ለውጢ ዘይገበረ? ፈሪሑ ክኸውን ይኽእል ወይ ከዓ ለውጢ የድሊ ኣሎ ኢሉ ካብ ክልቲኡ ሸነኽሲ ለውጢ ሳይተረኣየን ኣብቲ ሃገር ድሕሪኡ እንዳበኣሰ ይመፅኡ ማእሰርቲ በሎ ምቁፅፃር በሎ ካልእ በሎ። ሕጂ ስለምንታይ ይመስለካ ስርዓት ነዚ ርእዩ ኩነታት ናይ ህዝቢ ርእዩ ለውጢ ክገብር ዘይወሰነ? እቲ ስርዓት ከም ኣገላልፃ ፀረ ህዝቢ እዩ። ፀረ ህዝቢ ስርዓት ከዓ ንህዝቢ ዘይሓሊ ማለት እዩ። ሓልዩ ኣይፈልጥን እዩ፣ ክሓልውን ኢልካ ኣይትፅበዮን ኢኻ። ስለዚ እዚ ሓደ እዩ። እቲ ኩነታት ካብ ዝኸፍእ ሓያለ ገይሩ እዩ። ቅድሚ እቲ ናይ እገዳን ወዲ እገዳን ቅድሚ እዩ። ኢንፋክት እቲ ናይ እገዳ ዋላ ክረአ ከሎ እንታይ እቲ ተኣጊዱ ዝበሃል ሰለስተ ነገራት እየን መስለኒ። ሓደ እቲ ናይ መሳርያ ወይ ብረት ናይ ምሽማት እዩ ተገይሩ። ኤርትራ ኸ ካብ ቀደም ክንድቲ ሸማቲት ናይ ብረት ኣይኮነትን። በቲ ዝተወርሰ ኣብ ግዜ መግዛእትን ካልእን እያ ትጥቀም። ምናልባት ኣብ ዝሓለፈ ውግእ ናይ ባድመ እንዳተባሃለ ዝፍለጥ እቲ ናይ ምስ ኢትዮጵያ 2018 ን20 ኣብ ሽዑ ግዜ ምናልባት ሚጋት ገለመለ ኢምፖርት ገይሮም ካብ ራሻ፣ ግን ካብኡ ሓሊፍካ ብዙሕ ማለት ናይ መሳርያታት ዝዕድግ ሃገር ወይ መንግስቲ ኣይኮነን። ብተዛማዲ ክትሪኦ ከለኻ ማለት እዩ። ስለዚ እገዳ ኣብ ልዕሊ ምሽማት ናይ መሳርያ እንድሕር ተባሂሉ it means nothing፣ ያኒ ዘይትገዝኦ ዘይትሽምቶ ስለ ዝኾነ ዝተርፈካ ነገር የብልካን። ካልኣይቲ ተኣጊዳ ወይ ከዓ ካልኣይቲ ኣካል ናይቲ እገዳ ዝነበረት ከዓ ሓለፍቲ ናይቲ ስርዓት ከይንቀሳቐሱ ቪዛ ከይረኽቡ ገለመለ ዝብል እዩ ነይሩ። ኣብኡ እውን ብዙሕ ካብቲ ፕሬዚደንት ጀሚርካን ካልኦትን ብዙሕ ዝንቀሳቐሱ ኣይኮኑን፣ ማለት ንዲፕሎማሲ ንገለ ኢልካ ዝንቀሳቐሱ ኣይኮኑን። መብዛሕትኡ ምንቅስቃሳቶም ናይ ዝሓፋሽ ውድባት እናተባሃለ ዝፍለጥ ዝነበረ ኣብ ግዜ ቃልሲ ንዕኡ ንምክያድ እዩ። ናብ ዲያስፖራ መፂኻ በቃ መንእሰያት ምውዳብ፣ ዓበይቲ ምውዳብ፣ ደቂ ኣንስትዮ ምውዳብ ኣብ ከምኡታት እዮም ዝነጥፉ ዳ እምበር ዋላ ሓንቲ ስቴት ቱ ስቴት ማለት ናይ ሃገር ዘርብሕ ምስ ካልእ ሃገራት ክገብሮ ዝደልዩ ዲፕሎማስያውን ካልእን ርክባት ንክገብሩ ዝፅዕሩ ዓይነት ሰባት ኣይኮኑን። ከምኡ ዓይነት ስርዓት ኣይኮነን ዘለና። ካልእ ይትረፍ ዋላ እቲ ወፃኢ ዘሎ ኤምባሲታት እናተባሃለ ዝፍለጥ ካብ ማእከላይ ምብራቕ ጀሚርካ ኣብ ኣውሮፓን ኣብ ካልእን ዘሎ ኩሉ ስርሑ ፍሉጥ እዩ። ብዙሕ ናይ ኢንቨስትመንት ስራሕ፣ ናይ ዲፕሎማሲ ስራሕ ኣይኮነን ዝሰርሕ። ልክዕ ከምዚ ናይ ግዜ ሓርነታዊ ቃልሲ ዝነበረ ናይ ውድብ ሓፋሽ ውድባት ወዲብካ ገንዘብ ከመይ ጌርካ ሸርፊ ደሊብካ ነቲ ዝገብርዎ መሓውራትን ይሁን ካልእን ኔትወርክ ናይ ምምዋል ስራሕ እዮም ዝሰርሑ ዳ እምበር ካብኡ ንላዕሊ ብዙሕ ቁም ነገር ዘለዎ ስራሕ ዝሰርሑ ኣይኮነን። ስለዚ ወላ እቲ ዲፕሎማስያዊ እገዳ እውን ብዙሕ ሃስያ ዘውርድ ኣይኮነን ማለት እዩ። ሳልሳይ እንታይ ነይሩ እቲ እገዳ? ሰለስተ እየን ነይረን መስለኒ። ብሓፈሽኡ ነቲ ህዝቢ ሲ ዝሃሲ እገዳታት ኣይኮነን፣ ነቲ ስርዓት እዩ ዝሃሲ ነይሩ። ካልእ እቲ ናይ ሸርፊ ናይ ካልእ ናይ ኮንትሮባንድ ገለ ዝገብሮ ነይሮም መስለኒ፣ ኣብ ዋሽንግተን ገለ ጠጠው ኣቢሎሞ፣ እቲ ናይ ሓዋላ ስራሓት ማለት እዩ። እዚ ኸ ብኖርማሊ ብግሊ ዝስራሕ ስራሕ እዩ። ግን መሓውር ናይቲ ስርዓት ይሰርሕዎ ነይሮም። እሱ ተቓሊዑ መስለኒ ኣብ ገለ ዓድታት ጠጠው ከም ዝብል ተገይሩ። ስለዚ ከምዚ ንመመኽነይታ እዮም ክጥቀምሉ ዝደልዩ ዳ እምበር እቲ እገዳ ከም እገዳ ንሃገርን ንህዝብን ዝሃሲ እገዳታት ኣይነበረን ክበሃል ይከኣል እዩ። ኣይኖ ከምዚ ክብል ከለኹ ብዙሕ ስለ ዝተደርፈን ዝተዘርበሉን ብዛዕባ እዚ ጉዳይ እዚ ከምዚ ብገሊኡ ኣቃሊልካ ናይ ምርኣይ ክኸውን ይኽእል እዩ። ብገሊኡ ከዓ ምናልባት ነቲ እገዳ ደጊፉ ክብልዎ ይኽእሉ እዮም። በዚ ኮነ በቲ ኮነ ግን ምኽኑይ ኣይኮነን ነይሩ። ነቲ ህዝቢ ክትጭቁኖን ነቲ ህዝቢ መሰሉ ክትገሶን ነቲ ህዝቢ ብዘይ ፍትሕን ብዘይ ፍርድን ክትኣስሮን ከተበሳብሶን ብዝኾነ ዓይነት መለክዒታት እገዳ በሎ ዘይእገዳ በሎ ምኽኑይ ኣይነበረን ንማለት እዩ። ነዚኣ ከስምረላ። እወ፣ ኣነ እውን ንምንታይ ኣስፊሕካ ክትገልፃ ተፀብየ፣ እቲ በቲ ዝዓበየ ናይ ፕሮፓጋንዳ ኣገባባቶም ዝጥቀምሉ 2009 ኣብ ህይወት ናይ ህዝቢ ኤርትራ ኣዝያ ክፍእቲ ዓመት ምንባራ፣ እሱ ከዓ በቲ ሳንክሽን ወይ በቲ እንታይ ይበሃል፣ በቲ እገዳ ዝወረደ ምዃኑ ከዓ ክሳብ ሕጂ ይዛረብሉ እዮም። ብዙሕ ሰብ ከዓ ኣምኖ እዩ ንዕኡ። መንግስቲ እኮ እገዳ፣ ኤርትራ እኮ እገዳ ስለ ዝተገብረላ እምበር ጠፊእዎ ኣይኮነን መንግስትና እንዳበሉ እዮም ነቲ መልሲ እውን ዝህቡ ማለት እዩ። መማጎቲ እውን ይጥቀምሉ እዮም። ሕጂ ንስኻ ትብለን ዘለኻ ግን ንሃገርን ንህዝብን ዝትንክፍ ኣይነበረን፣ ብዘይካ ንዝተወሰኑ ኣካላት ንዝተወሰኑ ጽፍሕታት ትብለኒ ኣለኻ እሞ፣ እዚ ከመይ ገይሩ ብዙሕ ሰብ ክርድኦ ኣለዎ ኢልካ ትኣምን? እንታይ ክገብር? ብቐሊሉ ኣብተን ነጥብታት ናይተን እገዳ ኢኻ ትብል እኮ። ኣብ ምንታይ እቲ እገዳስ እንታይ ኣበይና እየን? ወላ ሕጂ ጉግል ጌርና ነውፀአን ንኽእል ኢና። እዘን ዝበልኩኻ እየ። ሓንቲ እቲ ናይ መሳርያ ምሽማት እየ። ስለዚ እኽሊ ትሸምት ኣይተባህለን፣ መድሃኒት ኣይትሸምት ኣይተባህለን፣ ቤት ትምህርትታት ኣይትኽፈት ኣይተባህለን፣ ናይ ሓለዋ ጥዕና ስራሓት ኣይትስራሕ ኣይተባህለን። ኩሉ ብዙሕ ነገራት ኣሎ። ስለዚ እቲ ንህዝቢ ዘድልዮ ንሱ እዩ። እታ ሓንቲ ምናልባት መሳርያ እንድሕር ዘይሸሚትናስ ነፍስና ከመይ ጌርና ንከላኸል ገለ ክብል ይኽእል እዩ። ግን ኣብ መወዳእታ ዋላ ንነፍሲ ምክልኻል ከማን ዘድልየካ መሳርያ ኣይኮነን። ናይ ህዝቢ ልኡላውነት ከተኸብር ከለኻ ህዝቢ መሳርያ ስለ ዝነበሮ ኣይኮነን ኢትዮጵያ ተቓሊሱ ካብ ታሽሙ ዘውፅኣ ማለት መሳርያኡ ብምሉእ ኢንፋክት ናይ ኢትዮጵያ መሳርያ እዩ ነይሩ። ኣብ ኤርትራ እንድሕር ሪኢኻ እቲ ቁሩብ ብዘይካ እተን ቁሩብ ሃገራት ናይ ኣዕራብ ገለ ዝምውልኦ ዝነበራ መሳርያታት ተዘይኮይኑ መብዛሕቱ ዳርጋ ልዕሊ 90 ካብ 100 ክበሃል ይከኣል እዩ ካብ ሰራዊት ናይ ኢትዮጵያ እዩ ዝውሰድ ነይሩ። ብኡ ቢልካ ኢኻ ዝውቃዕ ነይሩ። ካብቲ ሜካናይዝድ ጀሚርካ ክሳብ ኩሉ ንእሽተይ ጥይት ኩላ ካብኦም እያ ትመፅእ ነይራ፣ ካብ ኢትዮጵያ እያ። ስለዚ እሱ ይኮነን ወሳንን ማለት እዩ። ካልእ እቲ ናይ ዲፕሎማሲ ሰዋት ማለት ፕሬዚደንት ኢሳያስ ዋላ የማነ እዚኦም እዮም እቶም ብዙሕ ዝንቀሳቐሱ ንወፃኢ። እዚኣቶም የማነ ከይዶም ፀጋም ከይዶም ሲ እንታይ ዲፍረንስ ይገብር? ቅድሚኡ ዝገብሮ ዝነበሩ ነይሩ፣ ድሕሪኡ ዝገብርዎ ክትሪኦ ከለካ ብፍላይ ኣብዚ ሕጂ 2025 ክንሪኦ ከለና ወላ ሓንቲ እንታይ እዮም ገይሮም? ራሻ ከይዱ ወላ ሕጂ ብቐዳማይ እዚ ኩሉ ኣቀባብላታት ገይሮምሉ፣ ወላ ቻይና ከይዱ ሲ እንታይ ሒዙ መፅዩ? ወላ ሓንቲ። ንህዝብስ እንታይ ገይሩ ኣሎ? ሕጂ በዚ ማዕቀን እቲ መደረ እንድሕር ሰሚዕካዮ፣ እቲ ናይቲ ሃገር መራሒ እንታይ ኢሉ፣ ከምቲ ልክዕ ከምቲ ብኢትዮጵያ ከይዱ ዝበሎ፣ ንስኻ ኢኻ ትመርሓኒ ኣብሎ ነይሩ ናይ ኢትዮጵያ መራሒ። ኣብ ሩስያ እውን ከምኡ ኢልዎ ነቲ ናይ ሩስያ መራሒ፣ ንስኻ ኢኻ ትመርሓና ኢልዎ። ተመሳሳሊ ቃላት እዩ ተጠቒሙ። ብዙሕ ሰብ ነቲ ጉዳይ ከመይ ይርእይዎ ኣይፈልጥን፣ ግን ኣዝዩ ከም ናይ ሃገር መራሒ ዘሕፍር እዩ ነይሩ ክሪኦ ከለኹ ኣነ። እሞ ሕጂ ኪኖ ሩስያን ቻይናን ምኻድ፣ ዋላ ከይዱ እውን ነቲ ሃገር ዘርብሕ ነገር እንተንርኢ ነርና እውን ኣይምተፀላእን መስለኒ። ወይ ከዓ እስኻ ዝረኣኻዮ ነገር ኣሎ ድዩ ነቲ ሃገር ዘርብሕ ናብኡ ብምኻዶም ንሶም? ኣብሶሉትሊ ኣይምተፀላእን። ከም ዝበልካዮ ሓደ ማለት በቲ ዲፕሎማስያዊ ነጥፈታት ብዙሕ ረብሓታት ንሃገር የምፅእ ኣሎ ገለ እንተዝኸውን ሲ፣ እወ፣ ሃገር ዝጎድእ ነገር ኣይትደልን ኢኻ። ምክንያቱ እቲ ስርዓት ከያዳይ ምዃኑ ዘጠራጥር ኣይኮነን። ውዒሉ ሓዲሩ ክኸይድ እዩ። እቲ ሃገር ግን ክህሉ ኣለዎ። እቲ ህዝቢ እውን ክርህዎ ኣለዎ። እዚ ኣብ ሓደ ክልተ ወይ ከዓ ብእንካን ሃባን ወይ ኣብ ሕቶ ዝኣቱ ነገር ኣይኮነን ማለት እዩ። ግን ክሳብ ሕጂ ዝተረኣየ፣ እሞ ሃገር ብዘይ ሕጊ፣ ብዘይ ሕገ መንግስቲ፣ ብዘይ ቅዋም ከተመሓድር ከለኻስ እንታይ ዓይነት ስርዓት እዩ? እሞ ኸዓ በቃ ፀንቂቑ ወዲኡ ማለት እዩ። ኩሉ እቲ ክበሃል ዝከኣል ናይ ኢመርጀንሲ ኩነታት ናይ 98 2000 ይኹን ድሕሪኡ ዝመፀ ኩነታት ቅድሚኡ ዝመፀ ኩሉ ሲ ተወዲኡ እዩ። ሕጂ በቃ ኣበይ ክትበፅሑ ኢኹም? እወ ኣነ ገዛኩም ክሳብታ መወዳእታ ዕለተ ህይወተይ እዩ ዝብለካ ዘሎ። ምስ ከምዚ ዓይነት ስርዓት ወላ ሓንቲ፣ እሱ ዲፕሎማሲ ምስዚ ገይሩ ምስቲ ገይሩ ዝረብሕ ነገር ንሃገር ከምፅእ ከም ዘይክእል ኣብ ዝሓለፈ 33 34 ዓመታት ተራእዩ ኣሎ ማለት እዩ። ሕጂ ከዓ ብዙሕ ትፅቢት ዝግበረሉ ኣይኮነን። ምክንያቱ እቲ ተሪፉ ዘሎ ግዜ እውን ብዙሕ እውን ኣይመስለንን። ምስ ዝኸይድ ዘሎ ዝደፍእ ዘሎ ዕድመ ይኸውን ምስቲ ተስፋ ዝቆርፅ ዘሎ ከዓ ውሑድ ኣይኮነን። ካብቲ ውሽጡ ጥራሕ ከይተረፈ ብዙሕ እዩ ማለት ዝረኣዮ ዘሎ እቲ ሓደጋ ናይ ከምዚ ዓይነት ስርዓት ክቕፅል ኣብ ህይወት ናይ ህዝብን ናይ ሃገርን ክንዲ ምንታይ ሕማቕ ሳዕቤናት፣ ሕማቕ ሓድጊ ከዓ ሓዲጉ ከም ዝኸይድ ዘጠራጥር ኣይኮነን። ኣብቲ ምስ ኣልጀዚራ ዝገበርካዮ ቃለ መጠየቕ ቅድሚ 12 ዓመት ማለት እዩ፣ ካብ ውሽጢ ኤርትራ ካብቶም ኣብቲ ከባቢ ዘለዉ ሰበስልጣን ክመፅእ እንተኽኢሉን ክመፅእ እንተተኻኢሉን ዝበለፀ ምዃኑ ኣስሚርካ ነርካ መስለኒ። እሞ ከምኡ ድዩ ሕጂ ኸ እምነትካ? ይከኣል ድዩ ሕጂ ኸ? ስለምንታይ ከምኡ ዝሓሸ ምዃኑ መደምደምታ በፂሕካ? እወ፣ እዚ ብክልተ ምኽንያታት ኢኻ ዝረአ። ሓደ ኣነ ኣብ ለንደን ኣለኹ ንኣብነት፣ ተቃዋማይ ድየ ደላይ ፍትሒ ድየ ዝኾንኩ ይኹን፣ እታ ዝገብራ ለውጢ ድርት እያ፣ ውስንቲ እያ። ምክንያቱ ኣብቲ ባይታ የለኹን፣ ኣብ ኣስመራ የለኹን፣ ኣብ ዓዲ የለኹን። ስለዚ ዝኾነ ዓይነት ለውጢ ኣብ ውሽጢ ዓዲ ክመፅእ እንድሕር ኮይኑ፣ እቲ ኣብ ውሽጢ ዓዲ ዘሎ እሱ እዩ እቲ ቀዳማይ ተራ ክፃወት ዝኽእል ማለት እዩ። ናተይ ተራ ናይ ከማይ ዝኣመሰሉ ከዓ ኮምፕሊመንትሪ፣ ተመላላኢ ወይ ከዓ ነቲ ብውሽጢ ዝግበር ንዑ ናይ ምቅላሕ፣ ብሚድያ ይኹን ብዲፕሎማሲ ንዑ ናይ ምቅላሕ ስራሕ ክስራሕ ይከኣል እዩ። ስለዚ እቲ ወሳኒ ተራ ክፃወት ዝኽእል ስቲል ሕጂ እውን እንተኾነ ኣብ ውሽጢ ዓዲ እዩ ዘሎ። ኣብ ውሽጢ ዓዲ ጥራሕ ዘይኮነ ኣብ ውሽጢ ህግደፍ ይኹን ወይ ከዓ ኣብ ውሽጢ እቲ ናይቲ ስርዓት ፀፍሕታት ካብ ፀጥታዊ መሓውራቱ ጀሚርካ ክሳብ ዝለዓለ ሲቪል ሰርቪስ ይኹን ካልእ ዘለዉ እዚኣቶም እዮም እቶም ለውጢ፣ ወሳኒ ለውጢ ከምፅኡ ዝኽእሉ ማለት እዩ። እዚ እቲ ሓደ እዩ። ኣብ ባይታ ዘሎ ክውንነት ከምኡ ስለ ዝኾነን ማለት እዩ። ብፓራሹት ዝመፅእ ሓይሊ ይኹን ካልእ ኣየድልየናን እዩ። በዚ ከዓ ምስቶም ካልኦት ብዙሕ ክንበኣስን ክነፈላለን ዝፀናሕና ኣብ ዝሓለፈ 20 ዓመታት ይኹን ካልእ፣ ምስ ደገ ተጎራቢትካ ዝመፅእ ለውጢ ኣብ ዓዲ ሓደገኛ እዩ። እቲ ለውጢ ካብ ውሽጢ ክመፅእ ንሕና ከዓ ብደገ ክንሕግዝን ከነቃልሖን ክንውጅሆን ክንክእል ንኽእል ኢና። ምስቲ ለውጢ ግዜ ከዓ ዓቕምታት ዘሎ ናይ ምሕደራ ይኹን ናይ ቁጠባ ይኹን ናይ ካልእን ኩሉ ብደገ ዘሎ መፂኡ ከዓ ምስቲ ውሽጢ ኮይኑ ብሓንሳብ ሰሪሑ ነቲ ናይ መሰጋገሪ መድረኽ ፅቡቅ ገይሩ ክሓልፎ ኣብ ፅቡቅ ቦታ ክበፅሕ። እዚ ከም እምነት ሽዑ ነይሩ፣ ሕጂ እውን ኣሎ ማለት እዩ። ዝተቐየረ ነገር የለን። ወላ እቶም ተጎራቢትና ምስ ገሊኦም ክንመፅእ ዶ ክንኣቱ ዶ ወይ ገሊኦም ከዓ ለውጢ ምፁልና ገለ ዝብሉ ዝነበሩ እዚኣቶም እውን ሪኦሞ እዮም ኣብቲ መስርሕ ከም ዝፈሽልን ከም ዝፈሸለን ከይተዓወተ ከም ዝተረፈ። እንኳዕ ከዓ ከምኡ ኮነ፣ እንኳዕ ከይተዓወተ ተረፈ ከምቲ ዓይነት ኣተሓሳስባ ይኹን ኣሰራርሓታት። ኦኬ። ምስኣ ግን ክሕዛ ዝደሊ እንታይ እያ? ብጀካ እቲ ሕቶ ናይ ክውንነት፣ እቲ ኩሉ ግዜ ክንሪኦ ዘለና እቲ ሓደገኛ ወይ ከዓ ተተንካፊ ዝኾነ መድረኽ ኩሉ ግዜ እቲ ናይ መሰጋገሪ መድረኽ እዩ። ምልጋስ ናይ ስርዓት ብዙሕ ከቢድ ኣይኮነን። ዋላ ከቢድ ኮይኑ እንተተረኣየና እውን ብኣንፃሩ ምስቲ ድሕሪኡ ክመፅእ ዝኽእል ብድሆታት ክትሪኦ ከለኻ እቲ ምልጋስ ዝቐለለ ኮይኑ ትረኽቦ ማለት እዩ። ሓንሳብ ከዓ ናይ ምልጋሱ ብዙሕ እውን ኣብ ሕቶ ዝኣቱ ኣይኮነን። ምክንያቱ ዘይህዝባዊ ስርዓት፣ ንህዝቢ ዘይሓሊ ስርዓት እንድሕር ኮይኑ ውዒሉ ሓዲሩ ከም ከልግስ እዩ፣ ብዙሕ ዘጠራጥር ኣይኮነን። ስለዚ ስርዓታት ንሓዋሩ ዝነግስሉ ኩነታት ዳርጋ የለን ክበሃል ይከኣል እዩ መብዛሕትኡ ግዜ። ምናልባት ሕልፍ ሕልፍ ኢልካ በዓል ሰሜን ኮርያ ዘሎን ገለን ናቱ ዕሙቕ ዝበለ ምናልባት ኣናሊሲስ የድልዮ ይኸውን። ንነዊሕ ግዜ ክስጉሙ ክኢሎም ኣለዉ። ግን ንሳቶም እውን ከይተረፉ ለውጢ ዘይመፃሉ ኩነታት ኣይክህሉን እዩ። በዚ ምክንያት እቲ ኩሉ ግዜ ኣገዳሲ እንታይ እዩ ኣብዚ፣ ዋና ናይቲ ለውጢ እቲ ህዝብን እቲ ውሽጢ ዘሎ ብፍላይ ከዓ እቲ መሓውር ናይ ፀጥታን ናይ ካልእን ዝቆፃፀር ባእታታት ይኹን ሓይልታት እዚ ዓቢ ተራ ክፃወት ይኽእል እዩ። ብከምዚ ዓይነት ዝመፅእ ለውጢ እምበኣር ኣብቲ መሰጋገሪ መድረኽ፣ እቲ ተንከፋይ መድረኽ ዝበልክዎ ኣብኡ ብዙሕ ነገራት ሃደሽደሽ ኢሉ ክፈርሰካ ስለ ዝኽእል ተጠንቂቑ ናይ ምስጋር ዓቕሚ። ኢንፋክት ኣነ ንብዙሕ ሰባት እውን ከም ዘደንፅኦም ይርዳእኒ። ቅድሚ ሕጂ እውን ዝበልክዎ ዘረባ ሓድሽ ኣይኮነን። ካብ ማለት ፅሉል ወይ ከዓ ዕዋላ ዝኾነ ፍኑው ዲክታተርነት ናብ ሃገራዊ ዲክታተርነት ክንሰጋገር እዩ ትፅቢተይ እምበር ቀጥታ ናብ ዲሞክራሲ ምስጋር ሓደገኛ ከማን ምዃኑ እውን ክሳብ ዝገልፀሉ ኩነታት ኣሎ። እዚ ሕጂ ብጣዕሚ ፊሎዞፊካል ክኸውን ስለ ዝደለኹ ዘይኮነ፣ ግን እቲ መሰጋገሪ መድረኽ ንገዛእ ርእሱ ፌዝድ ክኸውን ኣሎ፣ ብደረጃታት ዝሓልፍ ክኸውን ኣለዎ። ስለዚ ሎሚ እቲ ስርዓት እንድሕር ኣልጊሱ ብሓደ ምክንያት ወይ ብካልእ ምክንያት፣ ንፅባሒታ ዝመፅእ ስርዓት ሓደ ወተሃደራዊ ዝኾነ ዲክታቶርያዊ ግን ሃገራዊ ዝኾነ ክመፅእ ፅቡቅ እዩ በሃላይ እየ። ምክንያቱ እቲ ናይ ፀጥታ፣ ናይ ድሕንነት ናይ ህዝብን ናይ ሃገርን ኣረጋጊኡ ከሰጋግሮ ዝኽእል ሓይሊ የድልየካ ማለት እዩ። ነዚ እዚኣ ግን ክልተ ነገራት ክነልዕል ኣለና። ቁረታ ሓደ እቲ ሃገር ኣብ ትሕቲ ወተሃደራዊ ምሕደራ እዩ ዘሎ ክሳብ ሕጂ። ካልእ ወተሃደራዊ ሓይሊ መፂኡ ናብ ዲሞክራሲ ከሰጋግሮ ይኽእል እዩ ዝብል ተስፋታትካ ካበይ እዩ ዝምንጩ? ሓደ ኣሎ። ካልኣይ ሓደ ሓይሊ ክወፅእ ከም ዝኽእል ከ ርግፀኛ ክትክውን ይከኣል ድዩ? ኣብዚ ሕጂ ዘሎ ኩነታት ሲ ብደገ ዝመፁ ዝዓስቡ ዝልእኹ ክህልዉ ይኽእሉ እዮም ሓይልታት። ኣብ ውሽጢ እውን ኣየኖት ወታደራውያን ሓይልታት ምትእማን ኣለዎም፣ ምትፍናን ኣለዎም ዝተፈልጠ ነገር የለን። ሕጂ ምስ ክውንነት ናይ ኤርትራ ኣተኣሳሲርና ክንሪኦ ከለና ሓደ ሕቶ፣ ሓደ ሓይሊ ክወፅእ ይኽእል ድዩ? ካልኣይ ሕቶ፣ እንድሕር ዳ ዕድል ገይሩ እቲ ሃገር ሓደ ሓይሊ እንተወፂኡ እሞ እሱ ከዓ ካብቲ ዲሞክራሲያ፣ ካብቲ ወታደራዊ ጨቋኒ ዝኾነ ኣካይዳ ዲሞክራሲያዊ ባህርን መንፈስን ክፀንሖ ኸ እቲ ተኽእሎታት ክንዲ ምንታይ እዩ ብኣኻ? እዚ ኣድላይ ስለ ዝኾነ ክህሉ ኣለዎ፣ ዋላ የለን እንተተባህለ ሕጂ ክህሉ ዘለዎ እዩ። ስሙዝ ዝኾነ ትራንዚሽን ወይ ከዓ ዝተረጋግአ ትራንዚሽን መሰጋገሪ መድረክ ንክትሓልፍ እንድሕር ኮይኑ እቲ ድሕርቲ ስርዓት ዝመፅእ ኩነታት ቀዳማይ ፕራዮሪቲ፣ ቀዳምነት ዝስራዕ እንታይ እዩ? ፀጥታ እዩ። እታ ፀጥታ እንድሕር ፈሪሳ እታ ሃገር ክትፈርስ እያ። ናይ ምፍራስ ዕድላ እውን ዝዓበየ ይኸውን። ናይ ካልኦት ናይ ወፃኢ ምትእትታዋት ዕድላት እውን ዝዓበየ ይኸውን። ናይ ካልእ ሕማማት ዘሎ ከዓ ናይ ኩሉ እዚ ማለት ሕማቕ ሕማማት ኣሎ። ገሊኡ ኣውራጃዊ፣ ገሊኡ ሃይማኖታዊ፣ ገሊኡ ኩሉ ዓይነት ሕማማት ዘሎ። ምክንያቱ ንሰብ ከተጣቁስን ከተባእስን ብዙሕ ከም ዘመተ ኣየድልየካን እዩ። ሓደ ክልተ ሰባት እዮም ይኣኽሉኻ፣ እንታሽም ሓዊ ክውልዑ። ነቲ ሓዊ፣ በቲ ሓዊ ዝነድድ ግን እቲ ሓፋሽ ይኸውን ማለት እዩ። ግን እቶም ወላዕቱ ብውሕድ ዝቑፀሩ እዮም። ስለዚ ንከምዚ ዕድላት ንኸይፍፀም ነዚ ጠጠው ዘብል ሓያል ዝኾነ ስልጣን ክቆፃፀር ዝኽእል ሓይሊ የድልየካ ማለት እዩ። እዚኦም ሕጂ ብሓፈሽኡ እቶም ናይ ፀጥታ ሓይልታት ማለት እዮም። ሕጂ ኣብቲ ናይ ፀጥታ ሓይልታት ብዙሓት ኣለዉ ዝተጠላቀዩ ብገበናትን ብካልእን። ግን ነዚኦም ከዓ ገሊኦም ዘይዕረዩ እንድሕር ኮይኖም ካብ ኣካል ናይቲ ክለግስ ዘለዎ ስርዓት ክኾኑ እዮም ማለት እዩ። እቶም ክዕረዩ ዝኽእሉ ወይ ከዓ ዋላ እቶም ዝተጠላቀዩ ግን ብትእዛዝ ናይቲ ስርዓት ስለ ዝተጠላቀዩ ምናልባት ኣብዚኣ እዋን እዚኣ ግን ዕድል ኣላቶም ብናቶም ውሳነ ሓደ ኣውንታዊ ተራ ክፃወቱ ይኽእሉ እዮም ኢሎም ኣብ ገምጋም በፂሖም ከምኡ ዓይነት ስጉምቲ ምስ ዝወስዱ እዚ እውን ሓደ ፅቡቅ እዩ። ሕጂ እንታይ ዘድልየካ ኣብዚ ብሓፈሽኡ እቶም ሓለፍቲ ንኣብነት ናይ ሰራዊት፣ ሓለፍቲ ናይ ስለያ፣ ሓለፍቲ ናይ ፖሊስያ፣ ሓለፍቲ ናይ ምናልባት ናይ ህግደፍ፣ ብፍላይ እቶም ካዝናታት ናይ ገንዘብ ግን ገለን ዝቆፃፀሩ እዚኣቶም ምሳኻ ክህልዋ ኦን ቦርድ ኣብቲ መሰጋገሪ መድረክ ፅቡቅ ክኸውን ይኽእል። ካብዚኣቶም ማለት ዝውለድ ሓደ ማለት ሓደ ቦዲ ናይ መሰጋገሪ መንግስቲ በሎ፣ ግዝያዊ መንግስቲ፣ ወላ እዚ ሕጂ ዘሎ 30ን ገለን ዓመት ግዝያዊ እንዳበለ እዩ ዘሎ፣ ግን ናይ ብሓቂ ጀንዊንሊ ግዝያዊ ዝኾነ፣ ግዜኡ ምናልባት ክሳብ 6 ወርሒ እውን ዘይበፅሕ ክኸውን ይኽእል እዩ። ነታ ዓዲ ኣረጋጊኡ፣ ምክንያቱ ብሓደ ሰብ ትምራሕ ዝፀንሐት ዓዲ ኦቨርናይት ናብ ፍኑው ዝኾነ ናፅነትን ዲሞክራስን ገለመለን ክትኣቱ ከቢድ እዩ። ብጀክኡ ከዓ እቲ ከባቢና እውን ገዛ ርሱ ዝሕመስ ዘሎ ከባቢታት እዩ። በቲ ሸነኽ ደቡብ ከዓ ሕማቕ ሕልምን ሕማቕ ናይ ዝሓለፈ 100 ዓመት ፀገማት ክደግም ዝደሊ ናይ ሽፍትነትን ናይ ዕንደራን ስርሓታት ዘዋፍሩን ዝዛረቡን ከዓ ቁሉዕ እዩ። ማለት ሕቡእ ነገር ኣይኮነን። ስለዚ እዝን ወዲ እዝን ኩሉ ኣብ ግምት እቲኻ እቲ መሰጋገሪ መድረክ ፌዝ እንድሕር ኮይኑ፣ ንኣብነት ናይ መጀመርያ 3 ወርሒ፣ 6 ወርሒ፣ ነቲ ዝጸንሐ ዳርጋ ናጻነት ኣልቦ ዝኾነ ኩነታት ከም ዘሎ ክቕጽል፣ ግን እቲ ናቱ ፕራዮሪቲስ እንታይ ይኾን? ሓደ ጸጥታ ናይቲ ሃገርን ህዝብን ምሕላው፣ ካልእ ምናልባት ተተኻእለ እውን እቶም ብህይወቶም ዘለዉ እሱራት እውን ብህጹጽ ካብ እስር ቤት ከም ዝወፁ፣ ገሊኦም እንድሕር ምስ ጥዕናኦም ኣለዎ ኮይኖም ከማን ኣብቲ መሰጋገሪ ለውጢ ብፍላይ ከዓ ሓለፍቲ ዝነበሩ ኣዘዝቲ ዝነበሩ ስለ ዝኾኑ ኣብኡ እውን ኣብቲ ለውጢ ተተኻእለ እውን ኣካል ናቱ ኮይኖም ክቐፅሉ ከምዚ ምግባር ይከኣል እዩ። ደሓር ቀስ እንዳበልካ ከዓ ኣብቲ ካልኣይ ፌዝ ናይ ምስግጋር ትኣቱ ማለት እዩ። ቀስ ኢል እንዳበልካ ከዓ ናብ ካልእ እውን ክትበፅሕ ትኽእል። እዚ እቲ እንድሕር ፅባሕ ለውጢ ተረኺቡ እቲ ስርዓት ኣልጊሱ እንድሕር ተባሂሉ ማለት እዩ። እቲ ካልኣይ ከዓ ዘይጠቐስካያ ኣላ፣ ኩሉ ግዜ ዝዛረቦ፣ ሕጂ ንስኻትኩም ገና ፕሬዚደንት ኢሳያስ ባዕልኹም ኣብ ስልጣን እንከለኹም ብኢድኩም ትዝውርዎ ለውጢ ከዓ ግበሩ ይብል እየ ኣነ። እዚ ከዓ ናባይ ክመፀካ ደልየ። ካብታ ካልኣይቲ፣ ካብታ ቀዳመይቲ ዝበልኩዋ ዝሓሸት ከዓ እያ። እታ ቀዳመይቲ እዛ ናይ ውሽጢ ለውጢ እንዲና ኢልናያ። እዛ ካልኣይቲ ከዓ ካብታ ቀዳመይቲ ዝሓሸት ለውጢ እያ። ባዕሉ ዝመርሖ እንታይ ክገብር ኣለዎ? ኣብዚ ንህዝቢ ኣብ ከባቢኡ ባይቶታት ናቱ ክገብር፣ ኣብ ባውራጃ ድዩ ብዓዲ ድዩ ብቁሸትን ብገለን ናቱ ታሽሙ ክገብር፣ ባይቶታት ክገብር፣ ነፍሱ ከመሓድር ኣብቲ ሎወር ሌቨል ማለት እዩ። ኣብቲ ሪጅናል ቪሌጅ ገለመለ። ኣብቲ ሃገራዊ መድረክ ከማን ከምኡ ባይቶ ወላ መሰጋገሪ ባይቶ በሎ ከምኡ ከዓ ክምስርት ነቲ ህዝቢ ዕድል ትህቦ ማለት እዩ። ጽቡቕ። ኣብዚ ባይቶ እዚ ዘይሰግራ ሕቶ ኣብዚ ባይቶ እዚ፣ ኦኬ፣ ኦኬ። መጀመርታ ኣንጻር ህዝቢ፣ ጸላኢ ናይ ህዝቢ ስለ ዝኾነ ስርዓት ከምኡ ገብር ኣለዎ ክትብለን ጸኒሕካ እሞኒ፣ ሕጂ ከዓ እንተዝከኣል ነይሩስ ከም ዝተዝገብሩ ነዞም መንግስቲ ኢልካ ከዓ ከም ምሕጽንታ ዓይነት ተቕርብ ኣለኻ። በቲ ሓደ ወገን ተስፋ ዝቆረጸ ሓሳባት ኢኻ ሂብካኒ፣ በዚ ካልኣይ ወገን ከዓኒ ከምዚ እንተተገይሩ ባዕሉ እቲ ስርዓት እንተገይርዎ ከዓ ወይ እቲ ሰብኣይ እንተገይርዎ ከዓ እቲ መራሒ ማለት እየ እንተገይርዎ ከዓ ዝበለጸ ምኾነ ትብል ኣለኻ። እሞ ኣብዚ ክልተ ተገራጫዊ ነገራት ኮይኑ ይርእዮ ኣለኹ እሞኒ፣ ሕጂ ተስፋ ይቆረጽካን ዲኻ ካብቲ መራሒ ዋላስ ተስፋ ላ፣ ሕጂ ክልተ ነገር ኣሎ። እዚ ተስፋ ምቑራጽ ካብ ዝቆርጽ እኳ ሓያለ ገይረ እየ። ስለዚ ብኡ ከዓ ኣብቲ መትከላተይ ብዙሕ ለውጢ ትርእን ኢኻ። ኣብቲ ስርዓት ዘለና ረኣያ ማለት ብዙሕ ትፅቢት ዝግበረሉ ኣይኮነን። እዚ ሓደ እዩ። ግን ከዓ ከም ሓሳብ ከተቕርብ ከለኻ በየናይ ተመፀ ይሓይሽ እቲ ለውጢ ንብል ዘለና ብደገ ዶ ብውሽጢ ዶ ብገለ እንዳተባለ ስለ ዝረብ ኣብዚ ከዓ ኣነ እቲ ናተይ ርእይቶ ዝብሎ ኩሉ ግዜ። ስለዚ እቲ ስርዓት ፀረ ህዝቢ ስርዓት ከም ዝኾነ ኣቐሚጠ ኣለኹ ከብዎ። ግን ለውጢ ክገብር እንድሕር ኮይኑ እቲ ለውጢ ኣብ ውሽጢ ዓዲ ኮይኑ ብክልተ መገዲ ዝመፅእ ክኸውን እዩ። እታ ቀዳመይቲ እዛ ዝገለፅኳ እያ ከይደገምኩ ማለት እዩ። እታ ካልኣይትን ካብኣ ክትሓይሽ ትኽእልን ከዓ ባዕሉ ዝመርሖ ለውጢ። ምክንያቱ ንነፍሱ ከማን ዋላ ስጋታት እንድሕር ኣለዎ ባዕሉ ዝመርሖ ለውጢ ገይሩ ብፅቡቅ ክፋኖ ካብዚ ህዝቢ እዚ፣ ካብዚ ዓዲ እዚ፣ ዋላ ካብቲ ሃገር ይኹን ካልእ፣ ዋላ መዛዘሚ ናይ ዕድሚኡ ሲ ከምዚ ናይ ፒኖሼ፣ ኢንፋክት ነዚኣ ይገልፃ እያ ኩሉ ግዜ፣ ናይ ቺሌ ከምኡ እዩ ገይሩ፣ ማለት ኣብቲ 70ታት ለውጢ ክገብር ተቐሪቡ ድልውነቱ ኣርእዩ። እቲ ካልእ ሸነኽ ከዓ ኣብ እስር ቤትን ኣብ ፍርድን ንኸይቀርብ በቲ ዝገበሮ ገበናት ኣብ ከምኡ ተሳሚዖም ናይ ብሓቂ ሰላማዊ ዝኾነ መሰጋገሪ ናብ ዲሞክራሲ በፂሖም። ሕጂ እዚ እንታይ ዝረአ ካብቲ ስምዒታውያን ምዃን ወፂኻ እቲ ናይ ነዊሕ ግዜ ናይ ሃገር ረብሓ ኢኻ ትርኢ ዘለኻ ኣብዚ። ምክንያቱ በዓል ሶማል ኣሎ፣ ሴራሊዮን ኣሎ፣ ኣፍጋኒስታን፣ ብዙሕ ዓድታት ኣሎ። ሰኣን ቁሩብ ትዕግስቲ፣ ሰኣን ቁሩብ ማለት ህድእ ኢልካ ምሕሳብ ሃገር ብምሉእ ጠፊኡ። ኣብ ኣፍጋኒስታን ልክዕ ወታደራዊ ኮሚኒስት ዝኾነ ዲክታተር ነይሩ፣ ነጂቡላ ዝመርሖ። ሱዳን እውን ሓደ ኣብነት ኣለና ምስለኒ። ሱዳን እውን ኣብነት ኣለና ምስለኒ። ሱዳን፣ ኦኬ፣ ቁሩብ ማለት ፍልይ ዝበለ ክኸውን ይኽእል እዩ። ግን እንታይ ስያድ ባሬ፣ ኣፍጋኒስታን፣ ካልኦት ሃገራት፣ ዋላ ዛይር እንድሕር ወሲድካ ሕጂ፣ እዘን ሕጂ ዝሓለፈ 30 ዓመታት ሰላም ስኢነን ዘለዋ ሃገራት፣ ዲክታተርስ ናተን እንድሕር ሪኢኻ ኣሪጎም ሲ ዓመት ከይፀንሑ እዮም ድሕሪ እቲ ለውጢ ዝሞቱ። ሞቡቱ ሴሴኮ ናይ ዛይር ዳርጋ ዓመት እውን ኣይወደአን። ሽዑ ኣብ ሞሮኮ ሞይቱ፣ ኣብ ሓደ ንእሽተይ ቤተክርስትያን ናይ ካቶሊክ ኣብኣ ተቐቢሩ ኣሎ። ሞቡቶ እዚ ነጂቡላ እውን ከምኡ ብዙሕ ኣይፀንሐን። ስያድ በረ እውን ከምኡ ድሕርታ ዕልዋ ናይ 91 ወይ ከዓ ብሓይልታት ናይ ተቃወምቲ ናይ ሶማል ኣትዮም መቐዲሾ ምስ ተቆፃፀሩ ድሕሪያ ብዙሕ ኣይፀንሐን፣ ድሕሪ ሓደ ዓመት ሞይቱ። ግን ራእያ ሶማል ኣብ ምንታይ ኣላ? እታ ሃገር ብምልእታ ሞይታ፣ ክሳብ ሕጂ ትሕመስ ኣላ። ክሳብ ሕጂ ሓንቲ ሃገር ኮይኖም ክቕፅሉ ኣብ ዘይክእሉሉ ኩነታት ኣትዮም ማለት እዩ። ስለዚ በዚ ምኽንያት ንዓይ ከምቲ ካልእ ሰብ ስምዒታዊ ዘይትኸውን፣ ንምንታይ ዘይትረግም፣ ኖ፣ እቲ ካልእ ከምኡ ክገብር ከሎ ይርድኣኒ እዩ። ከማይ ዘይኮንካ ኣይብሎን እየ። ግን ከዓ ንዓይ ከዓ ከማይ ኩን ዝብለኒ እውን ኣይቅበሎን እየ ማለት እዩ። ሕራይ። ስለዚ ኩሉ ነናትሎ። ኣብዚ ካብ ውሽጢ ኤርትራ ብዝተፈላለዩ ወግዓውያን ዝመስሉ ወላ እውን ብወረ ደረጃ ኣብ ኤርትራ ብፍላይ ኣብ እምባትካላ መንእሰያት የሰልጥኑ ከም ዘለዉ፣ ሃገር ዝርከቡ፣ እቲ የማነ ገብረኣብ ከዓ ኣብኡ ስራሕ ተዋሂቡ፣ ፕሮጀክት ተዋሂብዎ ይሰርሕ ከም ዘሎ ወረታት ይወፅእ እዩ። ኣብ ዝተፈላለየ ዩቱባት፣ ኣብ ዝተፈላለየ ፅሑፋት ንሪኦ ኢና። ብዛዕባ እዚ ሓበሬታ ኣለካ ዶ ንስኻ? ንምንታይ ዘምፅኦ ዘለኹ እዚ ሕቶ እዚ? ኦፍኮርስ ካብቲ ቀንዲ ርእስና ነላግስ ኣለና፣ ግን ናይ ለውጢ ስለ ዝኾነ ክነተኩረሉ ግዴታ ኣለና ማለት እየ። እዛ ትብላ ዘለኻ ትትግበር ዘላ ትመስል ኣብ ኤርትራ። ንሶም መንእሰያት ኣብ ጽሕፈታት የእትዉ ከም ዘለዉ፣ ስርዓት ገሊኦም ትወዱ ነቲ መራሕ ናይቲ ሃገር ናብ ስልጣን ከምፅኦ ይፍትን ከም ዘሎ ዝዛረቡ ኣለዉ። ገለ ከዓ ብሓፈሽኡ መንእሰያት ኣብቲ ጽፍሕታት ይትክኡ ከም ዘለዉ ዝዛረቡ ከዓ ኣለዉ። እቲ ሕቶ ከምዚ እዩ። ሓደ፣ ብዛዕባ እዚ ሓበሬታ ኣለካ ዶ? ተፍልጦ ኣለካ ዶ? ወላ ሓንቲ፣ ብዙሕ፣ ወላ ሓንቲ ማለት ሓደ ግዜ ክልተ ግዜ ዝኸውን መንእሰያት ማለት ናብ ዲፕሎማስን ናብ ካልእን የሳትፉ ኣለዉ ዝገለ ዝብል ሰሚዐ። ከምኡ እውን ዝተሳተፉ እውን ርእየ ኣለኹ መስለኒ፣ ንኣሽቱ መንእሰያት ክዛረቡ ኣብ ጁባ፣ ኣብ ጀኔቫ፣ ኣብ ገለ። ግን ክንዲ ምንታይ ናይ ምትኽኻእ ለውጢ ተገይሩ ኣሎ ኣብቲ ዓዲ ብዙሕ ዝፈልጦ ነገር የብለይን። ግን ብሓፈሽኡ ከዓ ውዒሉ ሓዲሩ እቶም ሕጂ ዘለዉ ብዕድመ እንዳደፍኡ፣ ካልእ ምስ ዕድመ ተኣሳሲሩ ዝመፅእ እውን ሕማማትን ካልእን ኣይክሰኣንን እዩ። ስለዚ ናይ ግድን ክኾን እዩ እቲ ስርዓት። ኢንፋክት እዚ ሓድሽ ነገር ኣይኮነን ንዑ። ኢንፋክት ካብ ግዜ ገድሊ ጀሚሩ ኩሉ ግዜ እንዳተከ ንነፍሱ ጥራሕ እዩ ዘይትክእ ዳ እምበር ነቶም ምስኡ ዝፀንሑን ምስኡ ዝነበሩን ካብ ሜዳ ኣትሒዙ እንዳተክኦም እዩ ዝመፅእ ኩሉ ግዜ። ስለዚ ብዙሕ ኣብኡ ሓድሽ ነገር ዘሎ ይመስለንን፣ ግን ሕጂ ከም ሓበሬታ ዝፈልጦ ነገር የብለይን ኣብዚ ጉዳይ እዚ። ሕራይ፣ እዚ ዝብለካ ዘለኹ በቲ ናይቲ መንግስቲ ኣካላት ብርሑቕ ኮነ ብቐረባ ንዑ ዝድግፍዎ ዝዝርጋሕ ወረ እዩ። ዋላ ኤርትራ በፂሖም ዝመፁ ዝዛረብዎ ይብል። ሓደ ወገን ከዓ ብደለይቲ ፍትሒ ዝወሃብ ርእይቶ ከዓ ክሳብ ሕጂ ከበይ ነይሮም? ንሶም ጥራሕ ድዮም ነታ ሃገር ትምልከቶም? እቲ ካልእ ወገን ከ ኣይትምልከቶን ድያ? ንምንታይ ካልኦት ከዘይፅውዑ? ስለምንታይ ካልኦት ከዘይሳተፉ? ብሕጊ ተሓተትቲ እንድዮም ዝብሉ ርእይቶታት ከዓ ይወሃቡ እዮም። ሕጂ ኣብ መንጎ እዞም ኣዝዮም ገፊሕ ጋግ ዘለዎም ርእይቶታት እዚኦም እታ ሃገር ማለት ብኸመይ ክትሰርር ትኽእል? ብኸመያ ዲሞክራሲያዊ ለውጢ ኣትይዋን ተኣታትያን ክትከይድ ትኽእል? ካብዚ ትብሎ ዝነበርካ ተወሳኺ ትብለኒ ነገር እንድሕር ኣሎ ኮይኑ፣ ሓንቲ ነጥቢ ክውስኸልካ፣ ካብቲ ኣብ ውሽጢ ኤርትራ እውን ዝበሃል ዘይፍለ ርእይቶ ዝሰማዕኩ ኮይኑ ተሰሚዕኒ ካባኻ። ኣብ ኤርትራ ኣብ ጽንኩር ኩነታት ነይራ ክሳብ ሕጂ፣ ሕጂ ግን ነገራት ተረጋጊኦም ናብ ዲሞክራሲ ናብ ዕቤት ንኸይድ ኣለና ዝብል ርእይቶ ከዓ ይስማዕ እዩ እሞ፣ ሕጂ ምስዚ ትብሎ ዘለኻ ይሰማማዕ ዶ? እቲ ትብሎ ዘለኻ፣ እቲ ዝብለካ ዘለኹ እንተ ካብ ውሽጢ ዝበሃልን ዋላስ ከመይ ይረኣየካ? ምናልባት ኣይነጽርኳ እንተኮይነ እታ ሕቶ ክነጽራ ክፍትን እየ። ደሓን፣ ተረዲኤካ ኣለኹ መስለኒ። እቲ ቀዳማይ ሕቶ እንታይ እዩ? እቲ ስርዓት ከም ኣሰራርሓ ካብ ነዊሕ ግዜ ኣትሒዙ፣ ካብ ግዜ ቃልሲ ጀሚሩ ዝኣምኖም ባዕሉ ኮስኪሱ ዘዕበዮም ጥራሕ እዮም። ካልእ ዋላ ሓደ ብደገ ምፃእ ብውሽጢ ምፃእ ኣይቅበልዎን እዮም። ዋላ ካብ ውሽጢ ከማን ክመፁ ከለዉ ተጋደልቲ ክጋደሉ ገለ ካብ 15 ዓመት ንላዕሊ እንድሕር ኮይኖም ቀጥታ ኣብቲ ግንባራት እዮም ዘሰልፍዎም። ኣብኡ ከዓ ከም ስዉእ ይግበር ማለት እዩ። ውዒሎም ሓዲሮም ውሑዳት እዮም ዳርጋ ብህይወቶም ክፀንሑ ዝግደፉ ማለት እዩ። እቶም ብንኣሽቱ ዕሸላት እንከለዉ ዝውሰዱ ብሓይሊ ዝተገፉ ይኹኑ ባዕሎም ዝኸዱ፣ እዚኣቶም ግን ተኸናኺኖም ኣዕብዮም ኣብቲ ዝድለ ቦታታት እንዳተሓዙ ክመፁ ይኽእሉ እዮም። ስለዚ ብኸምኡ ከዓ ዋላ እዚ ናይ ሳዋን ናይ ገለን ክጅመር ከሎ ኣብ ቆልዑት ታሽሙ ፎከስ ጌርካ ምስራሕ ምስዚ ተኣሳሲሩ እዩ ዝመፅእ። ምክንያቱ እሱ ዝደልዮ ብባዕሉ ኢንጂኒየሪንግ ገይሩ ነቲ ዝመፅእ መንእሰይ ብናቱ ኣተሓሳስባ ሎያልቲ ናቱ ከዓ ናብኡ ዝኾነ ናቱ ምእዙዝ ዝኾነ እዩ ክፈጥር ክፍትን ጸኒሑ ክሳብ ሕጂ። ሕጂ እዚ ንገዛእ ርእሱ ሓቅኻ ነፍሱ ዝኸኣለ ሓደ ብድሆ ክኸውን ይኽእል እዩ። ምክንያቱ ዋላ ንሳቶም ብሕማቕ ምሂዞም ሓሲቦም ዝገበርዎ ነገር እንተዘይህሉ እውን፣ ግን ነቲ ማይንድሴት፣ ነቲ ዝዓበየሉ ኩነታት ንዑ ንክትቅይር ቁሩብ ሓደ ነፍሱ ዝኸኣለ ስትራተጂ ከድልየካ እዩ ማለት እዩ። ከምዚ ሓሳብ ክትብሎ ከለካ ሕጂ ዋላ ኣብዚ ወፃኢ ክመፁ ከለዉ ትርእዮ፣ ኣብቲ ዓዲ ብምንቅስቃስ ክትንቀሳቀስ ኣብ ሓራ ሃገርካ ከም ንቡር ተገይሩ ተወሲዱ እዩ። ሕጂ እወ፣ ኣብ ውሽጢ ዓድኻ ሲ ምንቅስቃስ ትንቀሳቀስ ከም ዘለካ ገለ። ሕጂ ንዑ ከም ንቡር ዝተወሰደሉ ኩነታት ካብኡ ዝኸፍእ እውን ክትእሰር ኣብ ዓዲ ዘሎ እስር ቤት ዘይጠዓመ የለን። ዋላ ሓደ ኮሪ ይኹን ዋላ ገለ ይኹን ኣብ እስር ቤት ዝስንድወካ ትወፅእ ገለ ዳርጋ ኖርማላይዝድ እዩ። ብዘይ ፍርዲ ትእሰር፣ ብዘይ ፍርዲ ትፍታሕ ወይ ትቕተል ወይ ትጠፍእ ማለት እዩ። ስለዚ ነዚ ዓይነት ማለት ባህሊ ንዑ ፈፂምካ ከተልግሶ ቁሩብ ግዜን ፅቡቅ ከዓ ስትራተጂን መፅናዕትን ዘድልዮ ስራሕ ክኸውን እዩ ማለት እዩ። እዚ እቲ ቀዳማይ እዩ። እቲ ካልኣይ ሕቶ እንታይ ነይሩ? ናብ እወ፣ እታ ካልኣይቲ ሕቶ ሲ ኣብ ውሽጢ ኤርትራ ባዕሎም ለውጢ ክገብሩ እዩ ዝሓሸ ነቲ ሃገርን ንዲሞክራሲ ጌርካ ዋላ ወታደራዊ ስልጣን ኮይኑ፣ ወታደራዊ ሓይሊ ኮይኑ፣ ዋላ ዲክታተራዊ መልክዕ ዘለዎ ትብለኒ ኔርካ እሞ፣ እዚ ከዓ ንሶም ሕጂ ለውጢ ንገብር ኣለና፣ ናብ ዲሞክራሲ ንኸይድ ኣለና በሉ ከዓ ይጎስጉሱ ኣለዉ። ሕጂ ይመሳሰል ዶ የለን ትብሎ ዘለኻ? ሕጂ እዚኣ ክልተ ነገራት። እቲ ሓደ ኣብ ጽንኩር ኩነታት ነይራ ዝበሃል ነገር፣ እዚ ኣነ ኣይኣምነሉን እየ። ምናልባት ኣብዚ ዓብዪ ምፍልላይ ኣለኒ። ምክንያቱ ኣብቲ ጽንኩር ኩነታት ዘእተዋ እቲ ስርዓት እዩ። ሕጂ ኩሉ እቲ ምስምስ ዝግበር ብወፃኢ ናይ ስለያ ናይ ኣሜሪካ ድዩ ዋላ ናይ ወያነ ድዩ ናይ ገለ ዝበሃል እዚ ቅቡል ኣይኮነን። ልክዕ ነይሩ ክኸውን ይኽእል እዩ፣ ግን ሰከንደሪ እዩ፣ ብካልኣይ ደረጃ ዝስራዕ ክኸውን ይኽእል እዩ እንድሕር ነይሩ ማለት እዩ። እንተዘይኮነ ግን እቲ ስርዓት ኢንፋክት ዓብዪ ዕድል ናይ ብሓቂ ሲንጋፖር ናይ ምኳን ዕድል ዝነበራ ሃገር ኣብ ዘላቶ ኩነታት ክትወድቕ ዝገበረ ንሱ እዩ። ንሱ እዩ ተሓታታይ፣ ናይ መጀመርያን ናይ መወዳእታን ተሓታታይ ንሱ እዩ። እቶም ካልኦት ከማን ዋላ ብተፃባኡነትን ብገለን ዝመፁ ብናቱ ፍሽለት እዩ። ስለዚ እዚ ንፁር ዝኾነ ክኸውን ኣለዎ። እቲ ማለት ምስምስ ንካልእ ምድርባይ ሓላፍነት ቁኑዕ ኣይኮነን ኢለ እየ ዝኣምን ኣነ። እቲ ካልእ እንድሕር ንሳቶም ኣብ ዲሞክራሲ ገፅና ንኸይድ ኣለና እንድሕር ኢሎም፣ ንዓይ እታ ዝደልያ እሳ እያ። ናይ ህዝቢ መሰል ምኽባር፣ ናይ ዜጋታት መሰል ምኽባር፣ ናይ ዲሞክራሲን ካልእን ከዓ ምምሕዳራት ክትፈጥር እዛ ነቲ ዝደልዮ እዩ። ንሳቶም ተፈጢሮሞ ኣልሓምዱሊላህ ትብል ማለት እዩ፣ መስገን ፈጣሪ ማለት እዩ። ፅቡቅ። ንሳቶም ፈጢሮሞ፣ ንሳቶም ተገይሮሞ ከምዚ ከማኻ ዝመሰለ ኣብ ፍትሒ ዝነጥፍ ሰብ፣ ኣብ ፍትሒ ንፍትሒ ዝቃለስ ሰብ፣ ንሰብኣዊ መሰል ዝቃለስ ሰብ ሓደ፣ ሜድያታት ብዓቢኡ ክልተ፣ ካልኦት መራሕቲ ሃይማኖት፣ ካልኦት ትካላት ኣብ ደገ ዘለውን ዝተፈለየ ርእይቶ ዘለዎ ዜጋ ከም ዘለዎ ኣብ ደገ ኮይኑ ክቕፅል እንድሕር ፈሪዶሞ ኸ፣ ንውሽጢ ኣትዩ ናቱ እንታይነት ከረጋግፅ፣ ናቱ ሓሳብ ከሰላስል፣ ፕራክቲስ ክገብር ነቱ እንተዘይ እቲ ዲሞክራሲ ጎዲሉ ማለት እዩ ሽዑ። ምክንያቱ እቲ ሓደ ግዜ ዝክር፣ ኣብ ገለ ኣኼባ ተዓዲመሲ፣ ሕጂ ገሊኣቶም ንምንታይ ትኸዶም ኣለኻ፣ እዚኣቶም እኮ ከምዚ የረኣያቶም ገለመለ ኢሎም፣ ምስ ናትካ ርእይቶ ዝኸይድ ኣይኮነን። እሞ ንሕና እኮ ብዲሞክራሲ እንድሕር ንኣምን ኮይና ናይ ግድን ኣይኮነ ምስቲ ናተይ ርእይቶ ዝመስል ጥራሕ ክራኸብ፣ ምስቲ ናተይ ኢንፋክት ምስቲ ዝጋጮ ክራኸብ ኣገዳሲ እዩ። ስለዚ እንድሕር ናብ ዲሞክራሲ ንኸይድ ኣለና፣ ምስቲ ምስ ናትና ርእይቶ ዝፈላለ እውን ንዑ ናይ ምዕዳምን ኢንተርቴን ናይ ምግባርን ከዓ ድልዋት ኢና እንድሕር ኢሎም፣ ፅቡቕ ሓንጎፋይ ንብሎ ማለት እዩ ኢልና ንቕበሎ። እቲ ሕቶ እዚ መን እዩ ዘምፅኦ ዘሎ እቲ ለውጢ ኣይኮነን። ንዓይ ትሕዝቶ ናይቲ ለውጢ እዩ እቲ ቀንዲ ነገር። ትሕዝቶ ናይቲ ለውጢ መሰል ናይ ህዝብን ሃገርን ዘኽብር እንድሕር ኮይኑ፣ ምስ ህዝቢ ከዓ መሰል ናይ ዜጋታትን ካልእ እቲ ናይ ዝተፈላለየ ኣረኣእያታትን ማለት እዩ። ምክንያቱ ንሓደ ህዝቢ ሓደ ርእይቶ ይሃሉካ ክትብሎ ኣይትኽእልን ኢኻ። ኦፍኮርስ ኣብ ሓደ ርእይቶ ዝራኸበሉ ነገራት ብዙሕ ኣሎ። ሓደ ናይ ኩላህና ሼርድ ቫልዩ ዝኾነ፣ ናይ ኩላህና ናይ ሓባር ጸጋ ዝኾነ ኣሎ። ሃገራውነትና ኣሎ፣ ክብርታትና ኣሎ፣ ካልእ ኣሎ፣ ካልእ ኣሎ። ግን ንኣብነት ሃገር ከመይ ትመሓደር፣ እዚ መንግስቲ እዚ ኣብ ምንታይ ይሰርሕ ኣሎ ጽቡቕ፣ ኣብ ምንታይ ይሰርሕ ኣሎ ሕማቕ፣ ኣብኡ መዓት ክንፈላለ ንኽእል። ስለዚ ብኡ ምኽንያት ኣይትቕፅዓኒ፣ ኣይትቕተለኒ፣ ኣይትእሰረኒ፣ ክትኣስረኒ እውን እንተኮይንካ ኣብ ፍርዲ ኣቕርበኒ፣ ኣይትጭወየኒ። ምጭዋይ ዝበሃል እኮ ናይ ሽፍትነት ስራሕ እዩ። ሸፋቱ ከማን ከምኡ ይገብሩን እዮም። ባይ ዘ ወይ ኣብ ሂስትሪ ናይ ሸፋቱ ኣብቲ ከባቢና ኣብቲ ዓድና ኣብ ከምኡ ከማን ኣይበፅሑን እዮም። ምናልባት እታ ዝሰርቁዋ ሰሪቖም ንዓኻ የፋንዉኻ። እንተቐቲሎምኻ እውን ትፍለጥ፣ መን ከም ዝቐተለካ ንምንታይ ከም ዝቐተለካ እውን ትፍለጥ። ኣብዚ ሕጂ ዘሎ ግን ካብ ሽፍትነት ንላዕሊ ዝኸይድ ዘሎ ኣሰራርሓ እዩ ዝስራሕ ዘሎ። ስለዚ ኣብዚ ፀገም ኣሎ ማለት እዩ። ኣብ ምንታይ ክመፅእ ደልየ፣ እታ ሕቶ ዝበልካያ ምስቲ ውሽጢ ዘሎ እሞ ኣረኣእያ ሓደ እንድዩ። ፅቡቕ እንድሕር ሓደ ኮይኑ ዳ ፅቡቕ፣ ንዓይ እሱ ኣየሰክፈንን እዩ ማለት እዩ። ኣነ እኮ ዝደልዮ ኣነ ተዘይምፃእኽዎ ወይ ከዓ እከለ ተዘይምፅኦ ኣይኮነን እቲ ሕቶ፣ እቲ ለውጢ ይምፃእ እየ ዝብል ዘለኹ ኣነ። ብመን ይምፃእ እዚ ንዓይ ብዙሕ ኣገዳሲ ኮይኑ ኣይስምዓንን እዩ። ምክንያቱ በዚ ከዓ ኢንፋክት ሓንሳብ ዕሙቕ ዝበለ ኣናሊሲስ ኣብ ምሃብ ዝኣቱ ንምንታይ እዩ? ወላ ብውሽጢ እንተመፅእ፣ ኢንፋክት ብውሽጢ ክመፅእ ይድግፎን ይደፋፍኦን እየ ዝብል ዘለኹ። ብውሽጢ ዝመፅእ ለውጢ ምክንያቱ ዝተረጋገአ ለውጢ ክኸውን ስለ ዝኽእል፣ ብውሽጢ ዝመፅእ ለውጢ ነቶም ሕጂ ነቲ ህዝቢ ኣብ ክንዲ ንዑ ምግልጋል ነቲ ዘሎ ዲክታቶርያዊ ስርዓት ኣብ ምግልጋል ዘለዉ ትካላት ኣብ ህዝቢ ምግልጋል ንክቕየሩ ዕድል ስለ ዝህብ፣ ነቲ ቁሩብ ስኽፍታታት ዘሎ ኣብ ገለን ኣብ ገለን ተጠላቀየ እሞ እዚ ህዝቢ እዚ ክምሕረኒ ይኮነን ፅባሕ ናፅነቱ እንድሕር ረኺቡ ንዝብሉ እውን ከይተረፉ እቲ ሃገራዊ ባይቶ ኣብ ትሕቲ ሕጂ ሓያል ከለኻ ፅባሕ እኮ ቱ ሌት ክትከውን እያ። ሕጂ ግን ግንያ ገና ግዜ እንከለካ ዕድል እንከለካ ግን ወላ ካብቲ ባይቶ እውን እኮ ሓደ ሕግታት ክወፅእ ይኽእል እዩ። ነዞም ክሳብ ሕጂ ዝተጠላቀዩ ምሕረት ክግበረሎም። እዚኣ እውን ብዙሓት ሰባት ዘሕረቐቶም ነይራ። እቲ ግዜ ሶፍት ላንዲንግ ክፅሕፍ ከለኹ ከምኡ እየ ኢለ። ምሕረት ይግበረሎም ግን ኦን ኮንዲሽን ናይ ህዝቢ ሓገዝትን ኣገልገልትን ንክኾኑ ኣብቲ ዝግበር ለውጢ ከዓ እጃሞም ከበርክቱ፣ ምክንያቱ ወሳኒ ተራ ክፃወቱ ስለ ዝኽእሉ ኣገዳሲ እዩ። ናቶም ምትሕባር ከድልየካ እዩ። ካልእ እቶም እሱራት ክፍትሑ፣ ሳልሳይ እቶም ዝሞቱን ዝተቐትሉን ከዓ ኣበይን በይንን ተቐቢሮም ከም ዘለዉ ክረኣዩ፣ ህዝቦም ከዓ ዝድለ ስነ ስርዓት ናይ ቀብሮም ገይሩ መዕፀዊ ክገብር፣ ብዙሕ ነገራት ኣሎ ክግበር ዝከኣል። ከምዚ ሕጂ ምክንያቱ ብዙሓት ሃገራት ንኣብነት ትሩዝ ኤንድ ሪኮንሲሊየሽን እንዳተባሃለ ዝፍለጥ ነገር ኣሎ፣ ደቡብ ኣፍሪካን ኣብ ካልኦት ሃገራትን ዝገበርዎ። ሕጂ ኣብቲ መሰጋገሪ መድረክ ኣገዳስነት ስለ ዘለዎ ኢኻ ነዚ ክትገብር ትግደድ። ንኣብነት ሕጂ ኣብ ሲርያ በዚ ከምዚ ዓይነት ኩነታት ክሓልፉ እዮም። ኣብዚ ሕጂ ተዋሳኢ ዝኾነ ኩነታት እቲ ዝገብርዎ ዘለዉ ናይ ኩሉ ምጥርናፍን ወይ ቶለራይት ናይ ምግባር ንኩሉ ብጃምላ ዘይምቕፃዕን ገለመለን ኣብኡ ፅቡቕ ይኸዱ ኣለዉ። ግን እንድሕር እቲ ዝድለ ናይ ሕቶ ናይ ፍትሒ ናይ መሰጋገሪ ፍትሕታትን ካልእን እንተዘይገይሮም ሓደጋታት ከም ዘሎ ከዓ ይረኣየካ እዩ። ኣብቲ ዓዲ እታ ዓዲ ብምልእታ ክትፈርስ ከም ትኽእል ኣብኡ ጎሊሑ ይረኣየካ እዩ። ስለዚ ሕጂ ሓሳብ ክቕርብ ከሎ ሓደ ሰብ ከምዚ ኣነ ክገብሮ ዝፍትን ዘለኹ እንታይ ኢኻ ትርኢ? ንኩሉ እንዳመዛዘንካ ኢኻ ትኸይድ። ንኩሉ እንዳመዛዘንካ እሞ ኸዓ ናይ ፅባሕ ኤርትራ ካብዚ ሕጂ ዘላቶ ካብታ ትማሊ ዝፀንሐቶን ዝሓሸት ትኾነሉ መገድታት እንታይ እዩ? ኣብኡ ኢኻ እንዳመዘንካ ትኸይድ። እንተዘይኮነ ግን ዝኾነ ይኹን ብዘይገድስ ጥራሕ ስምዒታዊ ኮይንካ እዚ ከምዚ ይውደቕ፣ እዚ ከምዚ ይተኣሰር፣ ይቀተል እንድሕር ትብል ኮይንካ ኣብዚ ሓደጋታት ኣሎ። እቲ ከምዚ ዓይነት ናይ ሳይክል ከዓ ክቕፅል ከም ዝኽእል ንነዊሕ ግዜ ንምዝኽኻር ዝኣክል እዩ። ፅቡቕ፣ ናብ ናይ መጨረሻ ገፅ ንኸይድ ኣለና። ናብቲ ናይ ወዲ ዓሊ ክንምለስ ኢና። ናይ ወዲ ዓሊ ምስ ተፈፀመ ወይ ስራሒት ምስ ተፈፀመ ወይ ምስ ተራእየ ብድሕሪኡ ናብ ሓደ ሃይማኖት ከፀግዕዎ ዝፈተኑ ነይሮም። በቲ ስርዓት መንገዲ ዝተዘርግሐ ምዃኑ ይዝረብ እዩ። ካልኦት ከዓ ነቲ ነገር ዝኣምኑሉ ኖ ክኸውን ይኽእል ኢሎም ነቲ ስርዓት ዝደገፉ ከዓ ነይሮም። እሱ ከዓ ብምስልምና ዝተወደበ ምዃኑ ተጎስጒሱ እዩ ንነዊሕ ዓመታት። እዚ እንታይ ፅልዋ ነይርዎ? እንታይ ኣወንታውን ኣሉታውን ፅልዋ ርኢኻ ንስኻ ክሳብ ሕጂ ማለት እዩ? እቲ ፍትሒ ዝደሊ ሓደ ወገን ጥራሕ ድዩ ወይ ከዓ እቲ ፍትሒ ዝኹንን ሓደ ወገን ጥራሕ ድዩ ዝብል ቁሩብ ኣካታዒ ምትእማን ከም ዘይህሉ ዝገበረ እውን ነይሩ እሞ ነዚታት ከመይ ትሪኦ ንስኻ? ከመይ ኣንቢብካዮ ንስኻ? እዚ እንደገና ከዓ ሕጂ ካልኣይ ግዜ ነቲ ስርዓት ዝፈልጥ፣ ገና ውድብ እንከሎ ኣሰራርሕኡ ሓድሽ ነገር ኣይኮነን። ካብ መጀመርያ ክቕንፅል እንከሎ ተጋደልቲ ይኹን ካልእ ማለት ሓይልታት ኩሉ ግዜ ዝጥቀመሉ ሜላታት ንሱ እዩ። ሓንሳብ ብኣውራጃ፣ ንኣብነት ናይ መንካዕ ናይ ኣውራጃዊ ምንቅስቃስ ኢሉ ከመይ ዝኣመሰሉ ብሩራት ብሉፃት ናይ ደቂ ህዝቢ ኤርትራ ቀቲሉን ኣጥፊኡን እዩ። ካብኡ እንዳቐፀልካ ከምኡ እንዳበለ እንተ ብኣውራጃ እንተ ብሃይማኖት እንተ ብካልእን ካልእን እንዳመዝመዘ ነዚ እንታይ ይጠቕሞ? ሓደ ነቲ ዘልግሶ ዘሎ ሓይሊ ዝኾነ ዓይነት ፍትሓውነት ከም ዘይብሉ፣ ርትዓውነት ከም ዘይብሉ ንምግላፅ እዩ። ካልኣይ ከዓ ነቲ ንምንታይ ከምዚ ጌርካ ነዚ ክብሎ ዝደሊ ሓይሊ ከዓ ኒውትራላይዝ ናይ ምግባር፣ ምክንያቱ እዚ ኣውራጃዊ፣ እዚ ሃይማኖታዊ ዶ፣ እዚ ገለመለ ዶ እንዳበልካ እንድሕር ተዛሪብካ፣ ካልእ እውን ብዛዕባኡ እንድሕር ኣልዒለሲ ንስኻ እውን ተደናጋፃይ ናቱ ኢኻ ኢሎም ንዓይ እውን ክቕንፅሉኒ እዮም ኢሉ ፈሪሑ ስቕ ክብል። ብኸምኡ ከዓ ትርዳእ ኢኻ። ሕጂ ዋላ ኣለዉ ሕጂ ተጋደልቲ ናይ ሰብዓታት ምሳና ኣለዉ ኣብ ዳያስፖራ፣ ብኸምኡ ከዓ ዝተኸሱ ኣለዉ። ተደናገፅቲ ናይቲ የሚን እዩ፣ ናይ ፀጋም እዩ፣ ናይ የማን እዩ፣ ናይ ገለ ናይ ገለ እንዳተባሃሉ ብዙሓት ዋላ ካብ እስር ቤትን ገለን ድሒኖም ሕጂ ወፃኢ ዝቕመጡ ኣለዉ። ናቶም ዛንታታት ከዘንትዉ ይኽእሉ እዮም። ሕጂ ኣብቲ ናይ ወዲ ዓሊ እውን ዝመፀ ንሱ እዩ። እቲ ሕቶ ዘልዓልዎ ሃገራዊ ሕቶ እዩ፣ ህዝባዊ ሕቶ እዩ ነይሩ። ቅዋም ይተግበር ወይ ከዓ ቅዋማዊ ምሕደራ ይመስረት፣ ማለት እሱራት ይፈትሑ። እዚ ናይ ሳዋ ከዓ ንዓመትን ፈረቓን ተባሂሉ እዚ ዓመታት ዝኸይድ ዘሎ ከዓ ንሱ እውን ገደብ ይገበረሉ እዩ ዝብል ነይሩ እቲ ሕቶታት፣ እቲ ጠለባት ማለት እዩ። እዚ ናይ ሓደ ሃይማኖት ኣይኮነ፣ ናይ ሓደ ኣውራጃ ኣይኮነ፣ ናይ ገለ ኣይኮነን ማለት እዩ። ግን እቲ ስርዓት እንድሕር እዚ ጠለባት እዚ እዮም ጠሊቦም ብኡ ኣነ ቀፂዖም ክብል ከዓ ኣይክእልን እዩ። ወይ ከዓ ቀንፂለዮም ክብል ኣይክእልን እዩ። ምክንያቱ ዝጠለቦ እኮ ሓቂ እዩ። ዝተኣሰሩ ብሕጊ ይኮኑን ተኣሲሮም ዘለዉ፣ ብፍርዲ ይኮኑን ተኣሲሮም ዘለዉ፣ ብናትካ ኢደዋንነት እዩ። እዚ ንበዝግዛእ ርእሱ ገበን እዩ። ስለዚ ንሶም ይፈትሑ ክብል ወላ ሓንቲ ዝገበርዎ ጌጋ የለን። ስለዚ እቲ ስርዓት ከምኡ ኢልካ ከምኡ እዮም ሓቲቶም ኢሉ ብከምኡ ኣነ ተቃዊሞዮም ክብል ኣይክእልን እዩ። ስለዚ ናይ ግድን ገለ ሃይማኖታውን ካልእን መልክዕ ከትሕዞ ምፍታኑ ሓድሽ ነገር ኣይኮነን። ብኡ ከዓ ዝተጀመረ ኣይኮነን። ኢንፋክት ቅድሚኡ ኢትዮጵያውያን ሰሪሖምሉ እዮም እዚ ጉዳይ እዚ። ኣስላምን ክርስትያንን መታሕትን ከበሳን ገለን ኣባኢስካ እቲ ህዝቢ ኤርትራ ሓድነቱ እንድሕር ኣዳኺምካዮ ንሶም እቲ ዝደልይዎ ክፍፅሙ ይኽእሉ እዮም ብዝብል ብዙሕ ውዲታት ይግበር እዩ። እቲ ህዝቢ ኦፍኮርስ ነዚ እንዳተቃወመን እንዳ ሬዚስት እንዳገበረ መፂኡ ኣሎ ክሳብ ሕጂ። ኣብዚ ናይ ወዲ ዓሊ ግን ኣብ ናትና ግዜ ስለ ዝኾነ ምናልባት እቲ ሓቅነት ብከምዚ ጌርና ዘይምቅላሕና ኣብቲ ሽዑ እዋን ናትና ስንፍና ክኸውን ይኽእል እዩ። ግን ምእንቲ ሓቂ ኣለዉ ነጠፍቲ ኣብ ወፃኢ ዝቕመጡ ካብ ኩሉ ሃይማኖታትን ካብ ኩሉ ኣውራጃታትን ነዚ ጉዳይ እዚ ከም ዝኾነንዎ፣ ንሱ ጥራሕ ዘይኮነ ክሳብ ደርፊ እውን ከይተረፉ ብትግርኛ ተደሪፉ እዩ። ንወዲ ዓሊ ዘመጉስ፣ ነቶም ብፆቱ እውን ዘመጉስ ደርፍታት ተደሪፉ እዩ። ስለዚ እቲ ህዝቢ ብሓፈሽኡ ኣብ ውሽጢ ይኹን ኣብ ደገ ወላ ሓንቲ ፀገም ኣይነበሮን። በዚ ማለት ከሽክዕዎ ዝኸኣሉ ሓይሊ ዘሎ ይመስለኒ። ነታ ግዜኣ ግን ኣብታ ምናልባት ኣብቲ ግሬይ ኤርያ ዝፀንሑ ሰባት፣ ብፍላይ ኣብቲ ውሽጢ እቲ ትካላት ናይቲ ስርዓት፣ ምናልባት ንዓቶም ከደናግርዎም ገለመለ ፈቲኖም ክኾኑ ይኽእሉ እዮም። ግን ብሓፈሽኡ እቲ ስርዓት ኣብዚ እዋን እዚ እዚ ዓይነት ሜላታት ክጥቀም ክሳብ ሕጂ 50 ዓመታት ምናልባት ሓሊፍዎ ኣሎ። ካብዚ ሕጂ ንየው ነዚ እውን ዝቕበል ዘሎ ኣይመስለንን እዩ። በዚ ኸ ናይዚ ተርእዮ እንታይ እዩ? ንኣብነት ናይ ቤተክርስትያን ኣቡን ናይ ተዋህዶ፣ ከምኡውን ናይ ካቶሊክ ቤተክርስትያን ኣቕሽሽቲ ዝተኣሰሩሉ ኩነታት ኣሎ። መሻይኽ ጥራሕ ኣይኮነን ዝእሰሩ ዘለዉ ማለት እዩ። ስለዚ እቲ ፀረ ህዝቢ ዝኾነ ስርዓት ኣስላማዩ ክርስትያኑ ኩሉ ከም ዘሎ ይሳቐ እዩ ዘሎ። ብዙሕ ፍልልይ ዘሎ ይመስለኒ። ሎሚ ንሓደ እንድሕር ኣሲሩ ፅባሕ ነቲ ካልኣይ ይኣስር ማለት እዩ። ስለዚ ናይ ሎምን ፅባሕን እያ ክትከውን እታ ፍልልይ ደኣ እምበር እቲ ኩሉ ዳርጋ እቲ ግፍዕታት ኣብ ኩሉ ተባፂሑ እዩ ክበሃል ይከኣል እዩ ብዚ እዋን እዚ። ፅቡቕ። ንውሕ ዝበለ ሰዓት ሒዘካ ኣለኹ። ገሊኡ እቲ ውፅእ እናበልና ነቲ ዛዕባታት ተንኪፍናዮ ኣለና። ካብ ወዲ ዓሊ ተበጊስና 2013 ማለት እዩ። ኣነ ዝነበረኒ ሕቶታት ወዲአ ኣለኹ። ብፍላይ ኣብ ገለገለ ዝጠቐስካዮ ነጥብታት ነይረን፣ ከም ግዜኻን ከም ፍቓድካን ክንረኽበን ክንዛረበለን ዝደልየን ናይ ሶርያ ሓንቲ ኣላ፣ ካልእ እውን ነይሩ። ብኣብነታት ክንጠቕሶ ዝግባኣና ዝበልክዎ ከም ነጥቢ ዝሓዝክዎ እምሮ እሞ፣ ንሎሚ ግን ኣዝየ የመስግነካ ስለ ግዜኻ ስለ መብርሂኻ። ካብዚ ዝበልካዮ ወይ ካብ ዘልዓልክዎ ውፅእ ዝበለ እዝን እዝንሲ ከም መዘኻኸሪ ምስኡ ምትእስሳር ዘለዎ ነጥብታት ኣሎ ትብሎ እንተሎ ዕድል ክበካ እየ፣ እንተዘይኮይኑ ኣነ ወዲአ ኣለኹ። የቐንየለይ። ኣነ ብዙሕ እውን ዝብሎ የብለይን። ዳርጋ እንዳ ተደጋገመ እዩ መፅዩ እቲ ዘረባና እውን ሕጂ ዳርጋ ፍሉጥ እዩ። ግን ዝኾነ ኮይኑ ንሕና እቲ እንደልዮ ኩነታት ናይ ሃገርና ካብ ዘሎ ናብ ዝሓሸ ክሰጋገር፣ ህዝብና ክርህዎ፣ ብግፍዒ ዝተኣሰሩ ሓለፍቲ ሰራዊት ይኹኑ መንግስቲ፣ ካልኦት ኩሉ ብግፍዒ ዝተኣሰረ ካብ ተራ ጓሳ ክሳብ ዓብዪ ጀነራል እዚኦም መሰላቶም ክረኽቡ፣ ካብ እስር ቤት ብህፁፅ ክወፁ። ኢንፋክት እዚኣ ንዓይ ሓደ ካብቲ መዐቀኒታት እያ። ሓደ ቅንያት ዝሓለፈ ዓመት ድዩ 2 ዓመት ገለ ኣዕሩኽትና ዓዲ ዓዲ ለውጢ ክመፅእ እዩ ገለ መለ ክብሉ ሰሚዐ እሞ፣ ጩራታት ኣሎ ኖ፣ ፀሓይ ክትበርቕ ኮላ ትሪያ ኢኻ፣ እቲ ጩራታታ እዩ ዝወፅእ እሞ እሳ ብምልእታ ከይተረኣየት ኮላ። ስለዚ ገለ ጩራታት ዝረኣኹሞ እንታይ ኣሎ ገለ ኢለ እዮም። ወላ ሓንቲ ግን ገሊኣቶም ከምኡ ክብሉና ሰሚዕና፣ ብዕሊ ዘይኮነ ኣንኦፊሻሊ። ወላ ናተይ ጩራታት ክነግረኩም ኢለ እዮም። እቲ ስርዓት እንድሕር ናብ ለውጢ ገፁ ይኸይድ ኣሎ፣ መጀመርያ ክገብራ ኢለ ዝፅበዮ እሱራት ምፍታሕ እዩ። ይቕረ ምሕታት ንህዝቢ፣ ከምኡውን እቶም ኣብ እስር ቤት ብስቅያት ይኹን ብካልእ ምክንያታት ዝሞቱ እውን ንቤተሰቦም ማለት ደሃይ ምሃብ፣ እዝን ወዲ እዝን ክገብር ክጅምር ከሎ ሽዑ ቆላሕታ ናተይ ክስሕብ ይኽእል እዩ። ኣብቲ ሽዑ እዋን እምበኣር ገለ ለውጢ የርኢ ኣለኹ እሞ እስኪ ናበይ ገፁ እዩ ዝኸውን ኢለ ክድግፎ እውን ከይተረፈ ድሉው እየ። እሱ ከይተገብረ ግን ሓንቲ ፅዕነት ናይ ፅዕነት ማኪና ኣምፅኡ ዶ፣ ኣውቶቡስ ኣምፅኡ ዶ፣ ገለ ፅርግያ ኣብ ገለ ቦታ ዕርዩ ዶ ኢልካ ለውጢ መፅእ ኣሎ ኢልካ ምዝራብ እዚ ካብ ናይ ዕሽነት ዕሽነት እዩ። ስለዚ ከምኡ ኢልኩም ብዙሕ ኣይትለፍልፉ ዝበልኩሉ ኩነታት ነይሩ። ዝኾነ ኮይኑ ግን እዚ ለውጢ ዋላ እቶም ሕጂ ሒዞም ዘለዉ ስልጣን ባዕሉ ብዓብዩ ፕሬዚደንት ኢሳያስ ዝመርሖ ለውጢ ክግበር ተተኻኢሉ ተስፋ የብለይን። ግን ዋይ ኖት ናተይ ተስፋ ጌጋ ክኸውን ከዓ ተስፋ ኣለኒ ወይ ትምኒተይ እዩ። ባዕልኻ ትመርሖ ኣብዚ ሰሪፈን ዘለዋ ዕድሜኻ ብዕድመ እውን ንእሽተይ ኣይኮንካን። ስለዚ ሓደ ባይቶ፣ ሃገራዊ ባይቶ ግበር ኣብቲ ዓዲ፣ ንዕኡ ከዓ ይቕረ ሕተቶ ከም ወከልቲ ናይ ህዝቢ፣ ሕጊ ከዓ ኣውፅእ ኣብቲ እቲ ባይቶ ሓጋጊ ኣካል ማለት እዩ፣ ሌጅስላቲቭ እዩ። ስለዚ ንፕሬዚደንት ኢሳያስ ኣብቲ ዝሓለፈ ኩሉ ገበናቱ ይቕረ ተባሂሉ ግን ኣብዚ ዝመፅእ ናይ መሰጋገሪ ይኹን ስልጣን ናይ ምርካብ ኣብኡ ከዓ ክትሓባበር እዩ ዝብል ውሳነታት ከሕልፍ ክትገብር ትኽእል ኢኻ። ሕጂ ንሱ ክገብራ ተዘይከኣለ፣ ምክንያቱ ባህርያቱ ግን የፍቅደሉ ድዩ? ኣነ ናይ መጨረሻ ኢለ እንደ ነይረ፣ ግን ሕቶ ኣለኻ ኣለኻ እሞ እቲ ናቱ ባህርያት ናቱ ካራክተር ከየፍቅደሉ፣ እዚ ኩሉ ዓመታት፣ ኩሉ ገበን ከየፍቅደሉ ይኽእል እዩ። እሱን ወዲ እሱን ከዓ ስለ ዘሎ እሱ ክገብራ ተዘይከኣለ ግን እቶም ካልኦት ክገብርዋ ዝኽእሉ ካብኡ ምዩቕ እናበሉ ፈሪሖም ንዑ ተኣዚዞም ዝኸዱ ዝፀንሑ እሳቶም ክገብርዋ እንድሕር ክኢሎም ከማን ከምዚ እውን ዕድል ከም ዘሎ ምዝኽኻሮም ፅቡቕ እዩ ማለት እዩ። ዝኾነ ኮይኑ ንሕና እንደልዮ ፅቡቕ እዩ። እቲ ፅቡቕ ከዓ እንድሕር ሎም መፅዩ በዞም ሕጂ ብስልጣን ዘለዉ እንድሕር መፅዩ ፅቡቕ፣ ብካልእ እውን እንተመፀ ጥራሕ ነቲ ሃገርን ነቲ ህዝብን ኣብ ሓደጋ ዘውድቕ ኣይኹን ደኣ እምበር ፀገም ኣይኮነን ማለት እዩ። 2025 ኣቲና ኣለና። ሰላም ዓመት፣ ሰላም ረኽዋን፣ ሰላም ዓመተ ረኽዋን ዓመተ ሰላምን ዓመተ ናፃነትን ንኩሉ ህዝብናን ህዝቢ ከባቢናን ክትከውን ይምነ። ንዓኻ ሓው ሺሻይ ከምኡውን ትካል ኤሪና ዓወት ይምነየልኩም። ፅባሕ ኣብዚ ዓመት እዚ ዓድኹም ኣቲኹም ካብ ዓድኹም ትነጥፉ፣ ነቲ ናይ ዓድኹም ፓብሊክ ኦፒንየን ከዓ ጽቡቕ ተማእዝኑ፣ ናይ ከምኡ ዓይነት ተራ ንክትፃወቱ ከዓ ናይ ብሓቂ ይምነየልኩም። ቀሊል ኣይኮነን ኣብ ወፃኢ ኮይንኩም ክትገብርዎ ዘለኹም ስራሕ። ስለዚ ኣብ ውሽጢ እውን ኮይንኩም ክትቅፅልዎ ተስፋ ገብር። ብሓንሳብ ኮይና ከዓ ኣብቲ ዓድስና ሓምልን ሽሮን በሊዕና ክንነብረላ ንኽእል ኢና። እታ ዓዲ ዓድና ስለ ዝኾነት ኮሪዕና ንነብረላ ጥራሕ ሰላምን ቅሳነትን መሰላትን ናይ ህዝብናን ናይ ዜጋታትና ዝኽበረላ ዓዲ ትኹነልና ጥራሕ እዩ። ኣሜን። የቐንየለይ። የቐንየለይ ስለ ግዜኻ፣ ስለ መረዳእታኻ፣ ስለ ትምኒትካ። ሰላም ምሸት። የቐንየለይ። Thank you. Thank you.